ዝኸበርኩም ተኸታተልቲ ፍሉይ መደብ መመረቕታ ተምሃሮ ኮሌጅ ሕክምናን ስነ ፍልጠት ጥዕናን ኦሮታ፣ ሕጂ እነቕርበልኩም ትምህርታ ብሓፈሻዊ ሕክምና ማለት ሜዲካል ዶክትሬት ዝዛዘመት ቀመር ኢብራሂም እያ። ቀመር ኢብራሂም ከመይ ዝኣመሰለ ህይወት ኣሕሊፋ? ዶክተር ንምዃን ንዘሕለፈቶ ህይወት እያ ከተዘንትወልና። እቲ ዘገርም፣ እዞም ዘዘራረብናዮም ተምሃሮ ኩሎም ክበሃል ይከኣል ቀልጥፉና እናበሉ እዮም ሃዊኾምና፣ ሕሙማቶም ስለ ዘቐድሙ። ብወገንና ንቀመር ኢብራሂም፣ ንወለዳ፣ ስድራኣን መማህርታን ዮሃና እናበልና ናብቲ ዝርርብ ከነብለኩም። እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ሕራይ፣ ብመጀመርያ ሽምክን ትርከብሉ ከባቢ ክትነግርኒ? ቀመር ኢብራሂም እበሃል። ኣብ ሆስፒታል ባረንቱ ከም ሓፈሻዊ ሓኪም ኮይነ የገልግል ኣለኹ። ሕራይ፣ ብመጀመርያ እንቋዕ ሓጎሰኪ ዮሃና ክብለኪ እፈቱ። ምኽንያቱ ካብቶም ትምህርቶም ዛዚሞም ኣብ ስራሕ ተዋፊሮም ዘለኺ፣ ብደረጃ ዶክትሬት ትምረቒ ዘለኺ ጓል ኢኺ። ከመይ ጌርኪ ከምዚ ደረጃ ክትበጽሒ ክኢልኪ ቀመር? Thank you። እቲ ስራሕ ናይ በይነይ ዘይኮነ፣ ናይ ስድራ ቤተይ፣ ናይ ፈተውቲ፣ ናይ መምሃራነይ፣ ናይ ሕብረተሰበይ ብሓፈሻ፣ ናይ ኩሉ ኣብዚ ደረጃ እዚ ክበጽሕ ዝሓገዘኒ ተራ እዩ። ግድን እዩ፣ ናትካ ጻዕሪ ይሓትት እዩ። ግን ኣብ መጠረሻ ከምዚ ውሁድ ስራሕ ናይ ኩሉ እዩ ኸኣ ደዕውተካ። እስኪ ሕጂ ሓፈሻዊ እንዲኺ ጌርክያ ዘለኺ? እወ። ካብ ግዜ ንእስነታ ጀሚራ ቀመር ከመይ ዝኣመሰለት ተማሃሪት እያ ነይራ? እስኪ እንዳፈተሽናያ ንኺድ። ሕራይ። ኣነ መባእታ ቤት ትምህርቲ ማእከላይ ደረጃን ካልኣይ ደረጃን ፍርቂ ማለት እዩ ኣብ ጊንዳዕ እየ ተማሂረ። ጊንዳዕ እየ ዓብየ። ኣብ ትምህርቲ ካብ መጀመርታ ብልጫ እናወሰድኩ እየ ዓብየ። ደሓር ምስ ናይ ስድራ ናብ ኣስመራ መጺና። ካልኣይ ደረጃ ቤት ትምህርቲ ደንደን 10ን 11ን ተማሂረ። ኣብኡ እውን ብልጫ እናወሰድኩ እየ ወጺአ። ደሓር ንሳዋ ወሪድና። ሳዋ ማትሪክ ድማ 4 ሒዘ መጺአ ማለት እዩ። ደሓር ከኣ ኮሌጅ ወይ ድማ ሜዲካል ስኩል ጆይን ጌርና። መጠረሻ ከኣ ተወዲኡ፣ ኣብዛ መዓልቲ እዚኣ በቒዕና ኣለና። ኣብ ኮሌጅ ክመልሰኪ እየ። ካብ ቀዳማይ ዓመት ጀሚርኪ ክሳብ ኣብ ሕጂ በጺሕክዮ ዘለኺ ደረጃ ንምብጻሕ ዝተሓልፈ ጉዕዞ፣ ብዙሕ መስገደላት፣ ብድሆታት ከም ዝነበሮ ርድኣኒ። ብኸመይ እንዳሰገርኪ ከድክሞ? ዋው፣ ብጣዕሚ እዩ ከቢድ። ሕጂ ከምዚ ከወዳድር ኢለ ምስ ካልኦት ኮሌጃት ገለ ኣይኮንኩን፣ ግን ናትና ቁሩብ ሓለፋ ይሓትት እዩ ማለት እዩ። ተወፋይነት ይሓትት። ሕጂ ኣብቲ ትምህርቲ ዳርጋ ሰዓት የብሉን፣ ክትመሃር ኢኻ፣ ስነ ሓሳብ ማለት እዩ። ፕራክቲካል ከኣ ክትወጽእ ኣለካ፣ ክትሰርሕ። ደን ኣብ ገዛ መጺኻ፣ እቲ ሙሉእ መዓልቲ ዝወዓልካዮ፣ ምስቶም ዝረኸብካዮም ዓይነት ሕሙማት፣ ናቶም ሕማማት መጺኻ ክተንብብ ኣለካ። ሕጂ ዳርጋ ካብ ትምህርቲ ወጻእስ ካልእ ህይወትሲ ንኽህልወካ ብጣዕሚ እዩ ዝኸብድ። ሕጂ ኩሉ እዩ ዝሓትት፣ ከምዚ ድብለካ ደለኹ፣ ናትካ ጻዕሪ፣ ኣብ ገዛ ምስ መጸኻ ናይ ስድራ ቤትካ ምትሕብባር፣ ክርብሹኻ የብሎምን። ካልእ ስራሕ ክትሕግዞም ኣይትኽእልን ኢኻ፣ ክርድኡልካ ኣለዎም። ሕጂ ኩሉ ተሓዊሱ ከኣ መጠረሻ ደሓን እዩ፣ ጽቡቕ ወዲእና ኣልሓምዱሊላህ። ከመይ ዓይነት ሜላ ትጥቀሚ ነርኪ ቀመር? ምኽንያቱ ክላስ ክትኣትዊ ኣለኪ፣ ላይብረሪ ክትኣትዊ ኣለኪ፣ ምስ መዛኑ ክትረዳድኢ ኣለኪ፣ ናይ ውልቅኺ ኩሉ ነገራት ክትገብሪ ኣለኪ እሞ፣ ኣብ ርእሲኡ እውን ድማ ከም ጓል መጠን ድማ ብዙሕ ዝውጥጠኪ ነገራት እውን ክህሉ ስለ ዝኽእል፣ ነዚ ኩሉ ግምት የእቲኽስ ከመይ ጌርኪ ክትኸዲ ነርኪ እስኪ ኣረድእና። ሕጂ ሰብ ነናቱ ኣገባብ ኣጸናንዓ እንድዩ ዘለዎ። ሕጂ ገለ ሰብ ብውልቁ ከጽንዕ ዝፈቱ ኣሎ፣ ገለ ሰብ ከኣ ዲስካሽን ዝፈቱ ኣሎ። ግን ወላ ዲስካስ ንኽትገብር ኣንቢብካ ክትከውን ኣለካ ማለት እዩ። ሕጂ ሙሉእ መዓልቲ ትምህርቲ ውዒልካ ኣብ ግዜ ምሳሕ ኣብ ካፍቴርያ ትምሳሕ፣ ሽዑ ክሳብ ክላስ ድኣክል ዲስካስ ትገብር፣ ደሓር ክላስ ትኣቱ፣ ክላስ ወዲእኻ ከኣኒ ወይ ዲስካሽን ክትቅጽል ኣለካ ወይ ድማ እንተ ደኺምካ ኮንካ ከኣ መጺኻ ኣዕሪፍካ ከም ብሓድሽ ተሲእኻ ኢኻ ክተጽንዕ ዘለካ። ሕጂ እቲ ስኬጁል ናትካ ዳርጋ መብዛሕትኡ ግዜ ትሑዝ እዩ ማለት እዩ። ሕጂ ብብዝሒ ኣነ ካብ በይንኻ ምጽናዕ ዲስካስ ምግባር እየ ዝፈቱ። በዚ ኣጋጣሚ ከመስግኖም ደሊ ናይ ዲስካሽን ግሩፕ ናትና፣ ሳለኦም ኣብዚ ደረጃ እዚ ክንበጽሕ ክኢልና ብሓንሳብ ማለት እየ። እስከ ቀመር፣ ኣብቲ ቤት ትምህርቲ ኣብ ዝነበርኩሉ እዋን ተራን ግደን ናይ መማህራን ብኸመይ ትገልጽዮ? ሕጂ ከም ናይ ሃይ ስኩል ኣይኮነን። ሕጂ ኣብ ሃይ ስኩል እንታይ ኢኻ ትደሊ? ኩሉ ነገር ካብ መምህርካ ኢኻ ትደሊ። እዚ ሕጂ ደሓር ናትካ መንፍዓት እንተለካ ኮንካ ኢኻ ተወሳኺ ባዕልኻ ኬድካ ተንብብ ማለት እዩ። ኣብ ኮሌጅ ግን እቲ መምህር ጋይድ ጥራይ እዩ ዝገብረካ። ሕጂ ከመይ ጌርካ ተንብብ፣ እቲ ነገር ከመይ ጌርካ ኣብቲ ነገር ተገዳስነት ተርኢ እሞ ኬድካ ባዕልኻ ፋሕተርተር ትብል እዩ እቲ ተራ ናይ መምሃራን ኣብ ኮሌጅ ላይፍ ማለት እየ። And ብሓቂ ከዓኒ ኣዝዮም ዝምስገኑ መምሃራን እዮም ነይሮምና። ከይድና ንክንፅዕር፣ እቲ ናትና ፍልጠት ንኸነዕቢ ከዓ ገይሮምና እዮም። ብሕጂ እውን ክኣትዉ ዝብገሱ ዘለዉ፣ ኣብ መንገዲ ዘለዉ መንእሰያት ኣለዉ። ከምቲ ንስኺ በፂሕዮ ዘለኺ ደረጃ ንክበፅሑ ላዕልን ታሕትን ዝብሉ ዝፅዕሩ ኣለዉ። ነዚኦም እስከ ሓበሬታ ሃብዮም፣ ካብቲ ዘለኪ ተመክሮ ኣካፍልዮም። ሕጂ ኣነ ሓንቲ ክብላ ዝደሊ፣ ኩሉ ግዜ ተፂዕርካ ትዕወት ኢኻ። ግን ኩሉ ግዜ እቲ ናትካ ፃዕሪ ኣብ ዘይትፈትዎ ነገር እንተኮይኑ ከሳራ እዩ ዝኸውን። ሕጂ ናብዚ ሞያ እዚ ክትመፁ መደብ ዘለኩም መንእሰያት፣ ከም ነቲ ሞያ ከም ትፈትውዎ፣ ፅባሕ ንግሆ ዝኾነ ሓቲትኩም ድልዋት ከም ዝኾንኩም ንነብስኩም ሕተትዋ፣ መልሲ ከዓ ርከብሉ። ምስ ረኸብኩም እንተ ደኣ ሬዲ ኮንኩም፣ ብዙሕ ከቢድ ነገር ኣይኮነን። ፃዕሪ ኣብ ኩሉ ዓውዲ ኣሎ። እታ ፍሉይ ትገብራ ናትካ ዝምድና ኣብቲ ስራሕ ምስ ህይወት ናይ ሰብ እዩ ዝተሓሓዝ። ስለዚ ንእሽተይ ሸለልትነት ናትካ ኣብ ፅባሕ ንግሆ ሕልናኻ እናወቐሰካ ዝነብር ደረጃ ከይእትወካ፣ ኩሉ ግዜ ከም ትፈትዎን ነቲ ሞያ ፅባሕ ንግሆ ብልብኻ ከተገልግለሉ ምዃንካ ኣረጋጊፅካ ተኣቲኻ፣ ፀገም ዝበሃል የብሉን። ክትፅዕር ኢኻ፣ ዋጋ ናይቲ ፃዕሪ ከዓ ትረክብ ኢኻ። ፀገም ዝበሃል የብሉን። ጥራይ ሹር ኮንኩም እተው ክብል ይደሊ። እስኪ ሕጂ ናብቲ ዘለኽዮ ዓውዲ ክመልሰክ እሞ፣ ካብ ትምህርቲ ናብ ስራሕ ምስጋር ኣሎ። ኣብ ስራሕ ምስ ሰገርኪ እቲ ኩነታት ከመይ ተፀቢዩኪ? እቶም መሳርሕትኺ ከመይ ትገልፅዮም? ስራሕ ጥዑም እዩ። ጥዑም ድገብሮ ከዓ እቲ ኣብ መንጎ እቶም መሳርሕቲ ዘሎ ውህደት እዩ። ሕጂ እስኻ ስለ ብሓኪም ስለ ዝኾንካ፣ ስለ ሓንቲ ትእዛዝ ከም ዝግበሩሉ ኢልካ ስለ ዘመሓላለፍካ እቲ ስራሕ ተወዲኡ ማለት ኣይኮነን። እስኻ እቲ ምሳኻ ድሰርሕ ዘሎ ነርስ፣ እቲ ኣብቲ ፋርማሲ ኮይኑ መድሃኒት ዝዕድለልካ ዘሎ፣ እቲ ነታ ሆስፒታል ብሓፈሻ ዘመሓድራ ዘሎ። ስለዚ ተራ ናይ ኩልኻ እዩ ንሓደ ስሙር ስራሕ ድህበካ ማለት እዩ። ሕጂ ኣነ ሆስፒታል ባረንቱ ኣዝዮም ጥዑማት ስታፍ እዩ ዘለዋ። ብፅቡቅ መንፈስ እዮም ተቐቢሎምና። ፅቡቅ ከዓ ክሳብ ሕጂ ኣለና። እስኪ ሕጂ ናብ ወለድኺ ክወስደኪ፣ ተራን ግዜን ናይ ወለድኺ ብፍላይ ኣብ ፅባቐ ናትኪ ከመይ እዩ ነይሩ? ዋ፣ ክኸብደኒ ተረኦም ብጣዕሚ፣ ብጣዕሚ፣ ብጣዕሚ እዩ ዓብዪ። ምግራን ኣይኮነን፣ ምሳይ እዮም ተማሂሮም። ኦልሞስት 8 ዓመት ሙሉእ ምሳይ እዮም ተማሂሮም። ዝወዓልክዎም ህፀ የዕልሎም። ግድን እዩ ኣብ ጉዕዞ ትሓርቕ፣ ትሓዝን፣ እዚ ኩሉ ምሳይ ፀይሮም ኣጆኺ ክትበፅሕዮ እናበሉ ከዓ ክሳብ እዛ ዕለት እዚኣ ኣብፂሖምኒ ማለት እዩ። ስለዚ ኣዝዩ፣ ኣዝዩ ዓብዪ፣ ዓብዪ ልዕሊ ዝኾነ ነገር እቲ ሞራላዊ ድጋፍ ንምባል እየ እምበር ፋይናንሽሊ ድዩ ኩሉ ሓገዝ ዓብዪ እዩ፣ ዓብዪ። እስኪ ሕጂ ካብ ኣቦይ ኣቦ ኢብራሂም እዚ ወሲደ ኣለኹ፣ ካብ ኣደይ ድማ ነዚ ወሲደ ኣለኹ፣ ካብ ኣሕዋተይ እዚ እዚ ወሲደ ኣለኹ ትብልዮ ዝኾነ ክብርታት ማለት እዩ። ሕጂ ኣቦይ ክገልፆ እንተኮይነ ካብ መጀመርታ እቲ ፍቕሪ ትምህርቲ ስለ ዝነበሮ ንዕኡ ደስ ከብል ኢለ እኒአ ካብ መጀመርታ ጀሚረዮ እቲ ፃዕሪ ኣብ ትምህርቲ ማለት እዩ። ድሓር ግን እቲ ዋጋ ናይ ትምህርቲ ማዕረ ክንደይ ምዃኑ ከረዳእኒ ዝኸኣለ ኣቦይ እዩ ማለት እዩ። ኣደይ ክብል ከለኹ ከዓ ኣብ ጎነይ ኮይና እዚኣ ስራሕ ኣላትኪ ናይ ገዛ ከምዚኣ ግበሪ፣ እዚ ከይወዳእኺ ኣይትኸድን ኢኺ። ምክንያቱ ብዙሕ ነገራት እዩ ዝውጥጠካ ኣብ ትምህርቲ። ሕጂ ኣብ ኮሌጅ በፂሕካ ዓቢ ነገር እንዲ ወላ ቅድሚኡ ዝነበረ ናይ ትምህርቲ ህይወተይ ኣብ ገዛ ዝኾነ ነገር ባዕላያ ክትሰርሖ ትመርፅ ካብ ንዓይ ክትብለኒ ማለት እዩ። ስለዚ እዚ ከዓ ንኩለን ኣዴታት ከምኡ ክኾና ይምሕፀን ማለት እዩ። ኣሕዋተይ ኩሎም ኣብ ጎነይ ኮይኖም እዚኣ፣ ወላ እናፅናዕካ ከለካ ዝኾነ ምሽ ትሽገር እናጎየዩ ዘምፁለይ ኣነ ዓባይ ስለ ዝኾንኩ ንኣሽቱ እዮም ኣሕዋተይ ንምባል እዩ። ኩሉ ኣብ ጎነይ ኮይኖም እዚኣ ከምፃልኪ እዚኣ ክቐብለኪ እናበሉ እዛ ትምህርቲ ወዲኦምኒ ማለት እዩ። እስኪ ሕጂ ድማ ኣብ ትምህርተይ ሞዴለይ እዩ ትብልዮ ሰብ መን እዩ? ኣብ ትምህርቲ ሞዴለይ ብርሃናዊ፣ መምህር ብርሃናዊ። ኣብ 11 ክፍሊ ቱቶርያል ክላስ ምስ ጀመርኩ የተላለዮ። ንሱ እዩ ትምህርቲ ሲ ከም ሓደ ዘጨንቕ፣ ዕለትን መዓልትን ፅዒርካ ኣዝዩ ኣድካሚ ዝኾነ ነገር ዘይኮነስ፣ ትምህርቲ ሓደ ኣብ ኩሉ ጉዕዞና ዘድልየና ነገር እሞ ከዓ ብቐሊል ነገራት ክንርድኦ ንኽእል ምዃንና ዝነገረኒ ማለት ብሓፈሻ ከዓኒ ኣብ ሞራል ከመይ ገይረ እቲ ናተይ መጻኢ ቪዥዋላይዝ ክገብር ወይ ድማ ክስእል ዝገበረኒ ከዓ ብርሃናዊ እዩ። በዚ ኣጋጣሚ እዚ ኣዝየ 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 ከመስግኖ ይደሊ። ኣብዚ እዋን እዚ ምስዛ ናይ ኮሮና ቫይረስ ዘሎ ምናልባሽ ብሓባር ኮንካ ናይ ምንጽምባሉ የለን። እዋ። እዚ ሕጂ ንዓኺ ዝፈጠሮ ስምዒታት ኣሎ፣ ንወለድኺ እውን ከምኡ። እዋ። ከመይ ክተጠዓዕምዮ ክኢልኪ ኣለኺ ነዚታት? እታ ዝዓበየት ነገር እታ መዓልቲ እንድያ። ጽቡቕ እዩ፣ ኩሉ ሰብ ምሳኻ ክውዕል፣ ክትጻወት፣ ክትስሕቕ ጽቡቕ እዩ። ግን ምስዚ ዘሎ ኩነታት ዝያዳ ኸኣ ጥዕናና ልዕሊ ዝኾነ ነገር ስለ ዝኾነ ኣይተኻእለን ዘሎ፣ ግን ጸገም የብሉን። እቲ ነዛ መዓልቲ እዚኣ ተጸብዩ ኣብ ርሑቕ ኣብ ቀረባ ኮይኑ ክንውድእ ዝጽበየኒ ዝነበረ፣ ብፍላይ ንዓይ ኣብ ዘለዎ ተሓጒሱ ክውዕል ክሕጎሰለይ ይደሊ። ምስቶም ቀረባ ስድራ ቤት መሓዙት ከኣ ኣብ ገዛ ኮይነ እታ መዓልቲ ክዝክራ መደብ ገይረ ኣለኹ። ሕራይ፣ ኣብ መወዳእታ ንኹሎም ቤተሰብኪ፣ ነቦኺ፣ ነዴኺ፣ ኣሕዋትኪ፣ ከምኡውን እቶም ኩሎም ኣብቲ ናትኪ ዓወት እታው ዝነበሮም ብምልኦም ዮሃና ክትብልዮም። ነቦይ ኣቶ ኢብራሂም ዑመር፣ ነደይ ወይዘሮ ሓሊማ ኣደም፣ ኣሕዋተይ መናእሰይ ኣስማ እብራሂም፣ ሰላሕ እብራሂም፣ ሃና እብራሂም፣ ፉኣድ እብራሂም፣ ንኹሎም ኣኮታተይ ኣብ ስዑድያ ዝቕመጡ ዓብዱ ኣደም፣ ዑመር ኣደም፣ ንኣሞይ ዛህራ ዑመር፣ ዓባየይ ኣብ ጎነይ ዘላ በኺታ እድሪስ፣ ንኹሎም ፈተውተይ፣ ንኹሉ ቤተሰብ፣ ንኹሉ ኣብዚ ደረጃ እዚ ንኽበጽሕ ዝሓገዘኒ ኣዝየ ኣዝየ የመስግን። ኣብ ዘለኹሞ ክትሕጎሱለይ ይደሊ። Thank you። ሕራይ፣ ብጣዕሚ ኢና ነመስግን ቀመር ኢብራሂም። ጽቡቕ ዕድል ድማ ንምንየልኪ ኣብ ሙሉእ ህይወትኪ። ስለ ዝሃብክና ሓበሬታ ድማ ብልቢ ኢና ነመስግን። እንኳዕ ሓጎሰኪ። Thank you። ሓጎስ ኩላህና። ኣማ ሓለፍኩ በዚ መንገዲ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቄ ንግዜ ዘወክሎ። ሽግ ብርሃን ብምድማቄ ንግዜ ዘወክሎ። ዝኸበርኩም ሰማዕትና፣ ሕጂ ናብ ዶክተር ግደይ ገብረሃንስ ኢና ክንወስደኩም። ኣብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሓላፊት ክፍሊ ነርሲን እያ። ኣብ ትሕቲኣ ሓሙሽተ ብዲግሪ፣ ሓደ ድማ ብዲፕሎማ ፍልጠት ዘቕስማ ዓውድታት ተሰሪዑ ኣሎ። እዛ ብዶክተር ግደይ ገብረሃንስ ትምራሕ ዘላ ክፍሊ ናይ ነዊሕ ዓመታት ታሪኽን ተመክሮን ዘለዋ ኮይና፣ ዳርጋ ንኹሉ ጥዕናዊ ንጥፈት ትድህስስ ክፍሊ እያ እንተበልና ኣየጋነናን። ሕጂ ብቐጥታ ናብ ዶክተር ግደይ ገብረሃንስ ክንወስደኩም። ሓድሕድ ምብህሃል፣ ምብህሃል፣ እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ሽም ክትሽም፣ ኣሃ፣ ሽም ክትሽም፣ ኣሃ፣ ሽም፣ ኣታ ዝዓወት ክንደይ ይጥዕም። ብመጀመርያ ዶክተር ግደይ ገብረሃንስ ኣብ ኮሌጅ ሕክምናን ስነ ፍልጠትን ኦሮታ ሓላፊት ክፍሊ ናይቲ ነርሲንግ ብምዃን ተገልግሊ ኣለኺ። ልዕሊ ኩሉ ዮሃና ክብለኪ እደሊ። ናትኪ ዮሃና ድማ ድርብ ዮሃና እዩ ዶክተር። ምኽንያቱ እቲ ሓደ እቲ ንነዊሕ እዋናት ዝመሃርኩሞም ብምልኦም በጠቓላሊ ኣብቲ ኮሌጅ ሕክምና ስነ ፍልጠትን ኦሮታ ዝርከቡ ተምሃሮ ፍረ ናቶም ብምርኣይኪ ቀዳማይ፣ ካልኣይ ድማ ጓልኪ እውን ኣብኡ ብመንገዲ ናይ ሕክምናዊ ስነ ፍልጠት ዓጢቓ ብደረጃ ዶክትሬት ትምረቕ ስለ ዘላ፣ እዚ እውን ድርብ ዝኾነ ዮሃና ይግባኣኪ። እንኳዕ ሓጎሰኪ ክብለኪ እፈቱ መጀመርያ። የቐንየለይ። እንታይ ማለት እዩ? እቲ እስኺ ዘለኽዮ ናይ ነርሲንግ ዲፓርትመንት ክንደይ ዓውድታት እዩ ዝሓቁፍ? ከመይ ዝኣመሰለ ዓውዲ እዩ? እዚ ዘለናዮ ናይ ነርሲንግ ክልተ ዓበይቲ ዓውድታት እንድዩ ዘለዎ። እቲ ሓደ ብዲፕሎማ ፕሮግራም፣ እቲ ሓደ ከዓ ናይ ዲግሪ ፕሮግራም ማለት እዩ። ሕጂ ከም ሕፅር ዝበለ ድሕረ ባይታ ክህበካ ድሕር ኮይነ፣ ነርሲንግ ዝበሃል፣ ነርሲንግ ከም ናይ ሞያ ትምህርቲ ካብ 1955 ጀሚሩ ንኤርትራ ጥራይ ዘይኮነስ ዓቢ ተፈላጥነት ዝነበሮ ኣብ ናይ ቀርኒ ኣፍሪቃ፣ ብፍላይ ድማ ኣብዚ ናይ ኢትዮጵያ የዕርዩ ነቲ ናይ ሕርስን ናይ ጥንስን ኣገልግሎት ዝህቡ ሞያውያን ከፍሪ ዝጸንሐ ቤት ትምህርቲ እዩ። ሕጂ ድሕሪ ናጽነት ተዓራርዩ ማለት እዩ፣ ትሕቲ ሚኒስትሪ ጥዕና ኮይኑ ክካየድ ጸኒሑ ናይ ዲፕሎማ ፕሮግራም። ሽዑ ኣብ መስርሕ ኣድላይነት ናይቲ ልዕል ዝበለ ናይ ማእከላይ ደረጃ ተምሃሮ ተደልዩ ብዲግሪ ዘመርቕ ናይ ነርሲንግ ሚኒስትሪ ጥዕናን ዩኒቨርሲቲን ኮይኖም ሓንቲ ኮሌጅ የቕሙ ማለት እዩ። ኮሌጅ ኦፍ ሄልት ሳይንስስ ወይ ኮሌጅ ጥዕና ትበሃል። 1997 እቲ ፕሮግራም ጀሚሩ ማለት እዩ። ሕጂ እዚ ናይ ፓብሊክ ሄልት ነርስ ፕራክቲሽነር ዝብል ጀሚሩ፣ ምስ ግዜ ሽሙ እንዳቐየረ እንዳቐየረ 2001 እቲ ናይ BSN ወይ ድማ ናይ ዲግሪ ነርሲንግ ዝብል 2001 ጀሚሩ ማለት እዩ። 21 ተምሃሮ ኢንትሪ ነይርዎ። 2001 እቲ ናይ ዲግሪ ፕሮግራም ናይ ነርሲንግ ጀሚሩ። ሕጂ 2001 ጀሚሩ ስጋብ ሕጂ እታ ናይ BSN ወይ ድማ እታ ናይ ዲግሪ ፕሮግራም ትብል 502 ተምሃሮ ኣፍርዩ ኣሎ ማለት እዩ። ሕጂ ምስ ኣድላይነት ናይቲ ሞያዊ ልዑል ብቕዓት ዘለዎም ብቑዓት ሞያውያን ተራእዩ፣ እዚ ስፔሻላይዝድ ፕሮግራምስ ኢን ነርሲንግ ተጀሚሩ ማለት እዩ። እንታይ ማለት እዩ እዚ? ብዙሕ ግዜ ኣብ ኢንተርናሽናል ስታንዳርድ ስፔሻላይዜሽን ክበሃል ከሎ ኣብ ማስተርስ ለቨል እዩ። ግን ብናይ WHO መምርሒ ዝኾነት ሃገር፣ ብፍላይ ከዓ ነዘን ዝምዕብላ ዘለዋ ሃገራት ከም ኣድላይነቱ ተራእዩ ኣብ BSc ዲግሪ ስፔሻላይዜሽን ክግበር ከም ዝከኣል ሚኒስትሪ ጥዕና፣ WHO ዘለዎ ካብ ሳውዝ ኣፍሪካ ኤክስፐርትስ መፅአን ኮሌጅ ጥዕና ዘለዎ ኮይኖም ካብ 2005 እዚ ናይ ስፔሻላይዜሽን ይተኣታቶ ማለት እዩ። ሕጂ ምስቲ ዩኒቨርሲቲ እውን ከምዚ ኩልና ንፈልጦ እቲ ሰንትራል ዝነበረ ትሕቲ ዩኒቨርሲቲ ኦፍ ኣስመራ ዲሰንትራላይዝድ ምስ ኮነ ንሕና ኣብ ትሕቲ ዳርጋ ፅላል ናይ ሚኒስትሪ ጥዕና ኮይንና ካብ 2005 ኣብ ትሕቲ ሚኒስትሪ ጥዕና ኮይኑ እቲ ዝነበረ ፕሮግራማት ናይ ጥዕና ዝምልከት ሽዑ ኣብ ትሕቲ ሄልት ሳይንስ ኮይኑ። ሕጂ ነርሲንግ ሓደ ካብተን ዝዓበያ ዝነበራ ፕሮግራማት ኣብ ውሽጢ ኮሌጅ ስነ ፍልጠት ጥዕና ዝነበራ ማለት እዩ። ሕጂ ምስ ግዜ ከምዚ ዝብለካ ዝፀናሕኩ ናይቲ ስፔሻላይዜሽንስ ኣድላይነቱ ተራእዩ ሚኒስትሪ ጥዕና ኮሌጅ ኩሉ ካሪክለም ብሓንሳእ ኮይኑ ዲዛይንድ ኮይኑ ኣርባዕተ ሓሙሽተ ዓውድታት ናይ ስፔሻላይዜሽን እቲ ካሪክለም ድራፍትድ ኮይኑ 2007 ንሚኒስትሪ ጥዕና ይወሃብ ማለት እዩ። ሽዑ ቁሩብ ግዜ ወሲዱ 2012 ግን እዛ ናይ BSc ትበሃል ዊዝ ስፔሻላይዜሽን ኣብ ሓሙሽተ ዓይነት ትጅምር ማለት እዩ። ንሳተን እተን ዝጀመራ እንታይ እንታይ እየን ነይረን ከብርሃልካ፣ ኣነስቴዝያ ኬር ብዲግሪ ማለት እዩ፣ ሚድዋይፍሪ፣ ሜንታል ሄልስ፣ ኦፕታልሚክ ነርሲንግ፣ እዚኣተን ይጅምራ ሽዑን ሽዑን 2012 ማለት እዩ። ሕጂ ብፍላይ እዚ ናይ ኣነስቴዝያ ዝበሃል ዓውደ ነርሲንግ ካብቲ የዕርዩ ሕፅረት ዝነበሮ እቲ ሚኒስትሪ ስጋብ ORኣት ብሰንኪ ኣነስቴቲስት ዝዕፀውሉ እዋናት ነይሩ። 2005 2006 ሲ ኣነስቴቲስት ተሳኢኖም ORኣት ዝዕፀውሉ ነይሩ። ግን ነዚ ኩሉ ነቲ ናሽናል ኒድስ ወይ ድማ ነቲ ናይ ኣድላይነት ናይቲ ኣገልግሎት ጥዕና ዝጠልቦ ክኢላታት ንምፍራይ ካብ 2006 ጀሚሩ እዛ ናይ ኣነስቴዝያ ኣቐዲማ ትጅምር ማለት እዩ ብዲግሪ። ሕጂ እቲ ሕቶ ናይ ሞያውያን ንምምዕባል ደድሊ እቲ ቀንዲ ሕቶ እንታይ እዩ? ከመይ ጌርካ ነቲ ዝጀመርካዮ ፕሮግራም ሰስቴን ተግብሮ ወይ ድማ ቀፃልነት ዘለዎ ትገብሮ እዩ እቲ ኣገዳሲ። ስለዚ ኮሌጅ ጥዕና ብፍላይ ድማ እቲ ዲፓርትመንት ኦፍ ነርሲንግ ሃገራውያን ሞያውያን ብልዑል ብቕዓት ኣዳሊኻ ነቲ ትሕት ዝበለ ናይ ዲግሪ ወይ ድማ ናይ ዲፕሎማ ዘካይዱልካ መምሃራን ዝኾኑኻ ከተፍሪ ካብቲ ማሕንቆ ዝነበረ ሕቶታት ነይሩ ማለት ካብቲ ክሪቲካል ኢሹስ ነይሩ። ስለዚ ናይ ኣነስቴዝያ መምሃራን ክኾኑና ዝኽእሉ ምስ ናይ ሞይ ዩኒቨርሲቲ ብምትሕብባር ኣብ ኬንያ ማለት እዩ። እቲ ማስተርስ ፕሮግራም ንጅምር ማለት እዩ። ሸሞንተ ብማስተርስ MSc ወይ ድማ ማስተርስ ደረጃ ዝተማህሩ ኣመሪቕና። ሕጂ እታ ኣነስቴዝያ ዲፓርትመንት ትበሃል። ብድሕሪኡ እውን ሓደ ባች ናይ ማስተርስ ሃልዮምና። ሕጂ ቶታሊ ኦል ኢን ኦል ክንደይ ብማስተርስ ናይ ኣነስቴዝያ 15 ክኢላታት ማዕቢልና ማለት እዩ። ስለዚ ሕጂ ካብቶም ዝሓየላ ዘለዋና ዲፓርትመንት ሓንቲ ናይ ኣነስቴዝያ እያ። ካብቲ ምስረት ጀሚራ ስጋዕ ሕጂ ከዓ 108 ብቑዓት BSc ፕሪፔርድ ኣነስቴዝያ ነርስስ ኣፍሪና ማለት እዩ። ስለዚ እስካብ ክንደይ እቲ ኣገዳስነት ናቱ ኣብ ውሽጢ እቲ ስራሕ እውን ምስዚ ሓቢሩ ክረአ ዘለዎ እዩ። ካልኦት ዘሎና ናይ ስፔሻላይዜሽንስ ሚድዋይፍሪ ማለት እዩ። ሚድዋይፍሪ፣ ሜንታል ሄልስ፣ ኦፕታልሚክ ነርሲንግ 2012 ይጅምር። ናይ ሚድዋይፍሪ እስካብ ሕጂ 88 ምሩቓት ኣለውና። ናይ ሜንታል ሄልስ 52 ኣለውና። ናይ ኦፕታልሚክ ነርሲንግ ከዓኒ 21 ኣለውና። ሕጂ እዘን ቅድም ካሪክለመን ተዳልየን ዝፀንሓ ኣዳልት ሄልስ ነርሲንግ ወይ ድማ ሜዲካል ሰርጂካል ንዓበይቲ ናይ ውሽጣዊ ሕማማትን ናይ ሰርጂካልን ዝኣልዩ ሕሙማት ነርሳት ማለት እዮም። ኢመርጀንሲ ክሪቲካል ኬር ከዓኒ ኣብቲ ናይ ቦታታት ዝሰርሑ ማለት እዮም። ስለዚ እዚኣቶም ከዓኒ ኣለውና ሕጂ ማለት እዩ። ኣብ ፓይፕላይን ሓደስቲ ቅድሚ ዓመት ዝጀመርና ሕጂ ካልኣይ ባጅ ኣለውና ማለት እዩ። ሕጂ ኩለን ዘን ዝብለካ ዘለኹ ሓሙሽተ ኤርያታት ብግቡእ ዝሰርሓ ዘለዋ ምስ ብቑዓት ኤርትራውያን መማህራን መንእሰያት ዘለውወን ማለት እዩ። ሕጂ እንታይ እዩ ዲፓርትመንት ኦፍ ነርሲንግ ኣብ ትሕቲ ፅላል ናይቲ ኮሌጅ ኮይኑ እቲ ኣገዳሲ ዝበሃል ዕማም ነቲ ሚኒስትሪ ኦፍ ሄልስ ከዕውቶ ዝኽእል ኣብ ናቱ ፖሊሲ ኣቺቭ ንክገብር ዝሕግዙ ፕሮግራማት ኢና ንሕና ንገብር ማለት እዩ። ስለዚ ከምቲ ቀዲመ ዝጠቐስኩልካ ንሱ ንክትገብር ከዓኒ ኢሹ ኦፍ ሰስቴናቢሊቲ ኣገዳሲ እዩ። ቀፃልነት ክህልዎ ኮይኑ ፕሮግራምካ ከዓኒ ብዘተኣማምኑኻ ናሽናል ስታፍ መልእ ክኽእል ኣለዎ። እዚ ንምግባር 2016 17 ስጋብ 18 ሰለስተ ባች ኣብ ሰለስተ ዓይነት ዓውድታት ብማስተርስ ከዓ ምሂርና ማለት እዩ። ማስተርስ ክንገብር ከለና ንበይንና ዘይኮንና ፓርትነርስ ነይሮምና፣ ኢንተርናሽናል ኤንድ ናሽናል ፓርትነርስ። እቲ ካሪክለም ከምቲ መስርሑ ከይዱ ኣብ NCHE ኣብ ቦርድ ኦፍ ሃየር ኤጁኬሽን ጸዲቑ፣ እቶም ደድልዩና ተኣሽሙ የእቲና፣ ኣብ ኢመርጀንሲ ክሪቲካል ኬር 10 ማስተርስ ምሂርና፣ ኣብ ኣነስቴዝያ ከምኡ 15፣ ኣብ ሚድዋይፍሪ ትሽዓተ ማስተርስ ምሂርና ማለት እዩ። ሕጂ እንታይ እየ ክብለካ ዝደሊ፣ ኣብዚ ግዜ እዚ እቲ ዲፓርትመንት ኦፍ ነርሲንግ ዝበሃል ካብቶም ሓያል ዲፓርትመንት ናይቲ ኮሌጅ ኮይኑ፣ ብቑዓት መማህራን ዘለዎ፣ ንኣሽቱ ሃገራውያን ውፉያት፣ የዕርዮም ዘሕጉስኻ ተኣሽሙ ማለት እዩ። ሕጂ እቲ ዝነበረ ተኣሽሙ ልክዕ ነዚ ይመስል ማለት እዩ ብሕጽር ዝበለ። ብመንጽር ብቕዓቶምን ዝህብዎ ኣገልግሎትን ነቶም ተምሃሮኹም ብኸመይ ትግምግምዎ ኣለኹም? ንሕናስ እዚ ኩሉ ዝዘራእናዮስ ናይ ብሓቂ ዓጺድናዮ ኣለና ትብሉ ዶ? ንሕናሲ ኣነ እንታይ ድየ ክብለካ ዝደሊ፣ ኩልና ከም ንፈልጦ ፖሊሲ ናይ ሚኒስትሪ ጥዕና ኣብ ምንታይ እዩ ፊት ዝገብር? ኣብ ፕራይመሪ ሄልዝ ኬር። ፕራይመሪ ሄልዝ ኬር ከኣኒ እቲ ኩሉ ዜጋሲ ሄልዝ ፎር ኦል ማለት እዩ። ኩሉ ዜጋስ ኣገልግሎት ክበጽሖ ኣለዎ ንብል። እታ ፖሊሲ ናይ ሚኒስትሪ ኦፍ ሄልዝ ንሳ እያ። እዚኣ ብኣ ክትሰርሕ ጸኒሓ። ሕጂ 2015 ከኣ እዚ ፕራይመሪ ሄልዝ ኬር ከም እንደገና ተሓዲሱ ዩኒቨርሳል ሄልዝ ካቨሬጅ ዝብል ስሎጋን ሒዙ ወይ ድማ ሄልዝ ፎር ኦል፣ ጥዕናስ ንኹሉ፣ ጥዕና ንኹሉ ክትበጽሖ ድሕር ኮንካ ብቑዓት ናይ ማእከላይ ለቨል ናይ ፕሮፌሽናል ካድርስ ዘይብልካ ኣይትበጽሖን ኢኻ። እዚ ኸኣ ብምንታይ እየ ከረጋግጸልካ ዝደሊ፣ ንሕና ኩሉ ግዜ ነቲ ናህና ፕሮዳክት ወይ ድማ ናህና ውጽኢት፣ ናህና ግራጁዌት ከመይ ይሰርሑ ኣለዉ ንምግምጋም 2017 ምስ ሚኒስትሪ ጥዕና ኮይና ኣብ ምሉእ ሃገር ዳህሳስ ጌርና ነይርና። እዚ ዳህሳስ እዚ ዝሃበና ግብረ መልሲ ብሓቂ ክነግረካ ኣይክእልን እየ። እምበኣር እንቋዕ ሰራሕኩ ነዚ እየ ዝሰርሕ ነይረ ትብል። ደኺምካ ደኺምካ ኮይንካ ኣይሰማዓካን እዩ። ምኽንያቱ ልዕሊ 80 ካብ ሚእቲ ናይ ሚኒስትሪ ጥዕና ናይ ኣገልግሎት ወሃብትስ ንሳቶም ብኣኣቶም እዩ ዝካየድ ዘሎ ናይ ጥዕና ኣገልግሎት ማለት እዩ። ናይ ኣደን ጥዕናን ዕሸል ዳርጋ 100 ካብ ሚእቲ ብኦም ጥራይ እዩ ዝካየድ ዘሎ ዝበልኩኻ ዝጋነን ኣይኮነን። ኣብነት ክበካ እዚ ናይ ክንክን ቅድሚ ሕርሲ፣ ክንክን ድሕሪ ሕርሲ ብጀካ ብዘን ማእከል ከተማታት ብሓካይም ዝረኣያ እተን ገንዘብ ዘለወን እንተዘይኮይኑ ዳርጋ ምሉኣት ነፍሰ ጹራት ናይ ኤርትራን ትሕቲ ዕድመ ቆልዑት ዝግልገሉሉን በዞም ወሃብቲ ኣገልግሎት እዚኣቶም በዞም ናህና ፕሮዳክትስ እዩ ዝካየድ፣ በዞም ነርስስ፣ ሚድዋይፍስ፣ ኣሶሴት ነርስስ። ካልእ ሓንቲ ኣብነት ክበካ ዝደሊ ብፍላይ ኣብዚ ናይ ሕርስን ናይ ጥንስን ዋላ ኣብዚ ማተርኒቲ ኦሮታ ውሰዶ። ኦሮታ ማተርኒቲ ሲ እቲ ኩሉ ኖርማል ደሊቨሪ ዝወሃብ እቲ ንቡር ሕርሲ ዝበሃል 100 ካብ ሚእቲ በቶም መሕረስቲ እዩ ዝካየድ። ብጀካ ጸገም ከጋጥሞም ከሎ ሓኪም ክጽውዑ እንተዘይኮይኑ እቲ ኖርማል ዝበሃል ሕርሲ 24 ኣወርስ ኤ ደይ ኣብ ጎኒ ናይ ፔሸንትስ ኮይኖም ኣብ ጎኒ ናይተን ዝሓርሳ ዝኣልዩ እዞም መሕረስቲ እዮም። ለይቲ ብሽፍት ማለት እዩ፣ ንግሆ ምስያ ለይቲ ኣብ ስራሕ ድሓድሩ እዞም ሚድዋይፍስ እዮም። ስለዚ ሲ እቲ ዝህብዎ ኣገልግሎት ሲ ምናልባት ከምቲ ዝግብኦ ተፈሊጡ ዶ ይኸውን ዝብል ሕቶ ፈጥረለይ ንዓይ። ኣነ ከም እቲ ፕሮግራም ዘካይዶ ዘለኹ ግን ብጣዕሚ እዩ ዘሐጉሰካ። ሕጂ ካብቲ ዘሐጉሰካ ነገር እንታይ ኣሎ መስለካ? ሓንቲ ኣብነት ክበካ። ኣብ ስራሕ ዝነበሩ ሲ ናብ ዲግሪ ነዕብዮም ኣለና። እዞም ዲፕሎማ ነርስስ ነይሮም ናብዘን ዝበልኩኻ ሓሙሽተ ዓይነት ናይ ስፔሻላይዝድ ነርስስ የእቲናዮም ኣለና። ሕጂ ቀጻሊ እንዲ ነይሩ ካብ 2012፣ ሕጂ ግን ብብዝሒ ከምኦም ጥራይ እንታይ ንቕበል ኣለና ሕጂ ማለት እዩ። ጽቡቕ። ሕጂ እቲ ዘሐጉሰካ ምስኣቶም ዋላ ዝኾነ ዓይነት ግዜ ጥፊእካ ዝኾነ ዓይነት ቻሌንጅ ኣጋጢሙካ እቲ ነታቶም ወኒ ዘለዎም ተመሪቖም ስራሕ ንኸማዕብሉ ብጣዕሚ እዩ ንዓኻ ዝያዳ ክትሰርሕ፣ ዝያዳ ክትፈትዎም፣ ዝያዳ ከዓኒ ኣብቲ ናታቶም ለቨል ወሪድካ ንዓኣቶም ከምቲ ብዝለ ብቕዓት ከተቕስሞም ትግደድ ማለት እዩ። ስለዚ ኣብዚ ናተይ ዲፓርትመንት ኩሉ ዝደሎ እቲ ፋካልቲ ወይ ድማ እቲ መምህር ዝበሃል ኣነ ብሓቂ ብእውነት መጺእካ ተትሪኦ ምገረመካ ነይሩ። ዝኾነ ሰብ መጺኡ ኢንዲፐንደንት ቨሪፋይ ክገብር ይኽእል። ተምሃሮና ዘለዎም ተገዳስነት፣ መምህራን ንዓኣቶም ከዕብዩ ዘለዎም ተገዳስነት ኣዝዩ ዝነኣድ እንድዩ። ሕጂስ ቨሪ ፕሮሚሲንግ። እስከ ሕጂ ዶክተር፣ ነዛ ሕጂ ክትብልኒ ዝጸናሕኺ ብመንጽር ጾታ እስከ ክንሪኦ። ከመይ ይመስል እቲ ተሳታፍነት ናይ ደቂ ኣንስትዮ፣ ናይ ደቂ ተባዕትዮ? ምኽንያቱ ከምዚ ነርስ ክበሃል ከሎ ንደቂ ኣንስትዮ ጥራይ ዝግደፍ ዓይነት ስራሕ ጌርካ ናይ ምርዳእ ዝንባለታት ኣሎ። በንጻሩ ካልእ ካልእ ድማ ንደቂ ተባዕትዮ ጥራይ ዝግደፍ ጌርካ ናይ ምውሳድ ዝንባለታት እውን ኣሎ፣ በተሓሳስባ ደረጃ ማለት እዩ። ብተግባር ነዚስ ከመይ ትርእይዎ ኣለኹም? ከመይ ትግምግምዮ ምስቲ ዘለኪ ተመክሮ? እዚ እንታይ ድዩ መሲልካ፣ ከም ናይ ኩሉ ናይ ተርሸሪ ኤዱኬሽን ፊገርስ ወይ ድማ ከምቲ ትረንድ ናይቲ ስታቲስቲክስ እንታይ ኢኻ ትጽበ ሕጂ ኣብዚ ናይ ፊልድ ኦፍ ነርሲንግ ዝበዝሓ ደቂ ኣንስትዮ ክኾና ኣብቲ ዲፕሎማ ዳርጋ ፍርቂ ፍርቂ እዮም። ኣብዚ ናይ ዲግሪ ምስ መጻኻ ግን ብፍላይ ድማ ኣብዚ ናይ ሕጂ ዘለናዮ ኣብዚ ናይ ስፔሻላይዝድ ነርሲንግ ካብ ስራሕ ተእትዎም ዘለኹም ኣዝየን ውሑዳት እየን ደቂ ኣንስትዮ። ምኽንያቱ ዋላ እቲ ሕጊ ናይዚ ዘለናዮ ናይ ጥንስን ሕርስን ዘተባብዕ ስለ ዘይኮነ ናይ ዕድመ ውስንነት እውን ስለ ዘለዎ ብዙሓት ደቂ ኣንስትዮ የብልናን። ንድሕሪ ሕጂ እውን ካብቲ ሓደ ክስርሓሉ ዘለዎ ኤርያ ኮይኑ ይስምዓና ኣነ። ሕጂ ካብዘን ሓሙሽተ ኣሃዱታት ዝበልክኒ፣ ብመንእሰያትና ቅቡል እዩ ማለት ዝፈትውዎ ወይ ድማ ካልእ መግለጺ ክወሃቦ ዝኽእል ኣሎ ወይስ ብማዕረ እዮም ዝጥምትዎ እቶም መንእሰያት? ወይስ ንስኻትኩም ኢኹም እስኻ ኣብዚ እቶ፣ እስኻ ኣብዚ እቶ፣ እስኻ ኣብዚ እቶ ትብልዎም? ኣብዚ ናህና ብፍላይ ድማ ኣብዚ ሓፈሻዊ ኣብ ዩኒቨርሲቲ ሲ ሜሪት ዝበሃል ነገር ኣሎ። ሜሪት ክብለካ ከለኹ እቲ ቀዳማይ ምርጫኻ ነጥብኻ ዘእትወካ ተኾይኑ ኣብቲ ቀዳማይ ምርጫኻ ትኣቱ። ኣብዛ ናህና ናይ ሕጂ ግን ከምታ ዝመረፅዋ ኢና የእቲናዮም። ሕጂ ከምኡ ስለ ዝኾነ ኣዝዮም ተሓጒሶም ፈትዮሞ መሪፆሞ ስለ ዝሰርሑ እቲ ዝምህሮም ዘሎ መምህር ከዓ ኣገዳሲ ተራ እንድዩ ዝፃወት። እቲ ዝምህሮም ዘሎ ኢኳሊ ልክዕ ከምቶም ተምሃሮ ከዓ ግዱሳት መምሃራን ኣለውና። የዕርየ በዚ ኣጋጣሚ ንሙሉኣት ፋካልቲ ናይ ነርሲንግ ከመስግኖም ዝደሊ። ኪኖ ዓቕሞም ፈትዮሞ ተምሃሮ ክሕግዙ ደው ኢሎም ዘገልግሉ ምህላዎም ብጣዕሚ እየ ኣነ ኣፕሪሼት ዝገብሮ ወይ ድማ ዘድንቖም። ተምሃሮና ልዕሊ ኩሉ ከዓ ግዱሳት ፈትዮሞ ዝመሃሩን ዝሰርሑን። ብሕጂ እውን ብቐጻሊ ናብቲ ናትኩም ዓውዲ ምእንቲ መንእሰያት ደቆም ናብኡ ንኽኣትዉ ኩሉ እቲ ሕክምናዊ ዓውዲ ዝበሃል ብፍላይ ድማ ምስ ከምዚ ሕጂ ክትብሎ ዝጸናሕኺ ናይ ነርሲንግ ናብ ገጠራት ምኻድ ኣለዎ፣ ናብ ብዙሕ ርሕቕ ዝበለ ቦታታት ናይ ምኻድ እውን ስለ ዘለዎ ዝያዳ እውን ሓላፍነት ስለ ዘሰክም እቲ ዓውዲ እቲ ከመይ ዓይነት ሰባት እዩ ዝደሊ? እንታይ ዓይነት ሓላፍነት ክስከሙ ኣለዎም? ምኽንያቱ ናትኩም ትምህርትስ ከምዚ ናይ ካልእ ሙያ ኣይኮነን፣ ምስ ህይወት ዝተኣሳሰረ እዩ። ጉድለት ኣየፍቅድን እዩ፣ ሸለልትነት ኣይጠልብን እዩ። ሕጅስ ከመይ ዓይነት ሰባት ኢኹም ትመርጹ? እንታይ ዓይነት ርእይቶ ክትህብዮም እስከ ዶክተር ግደ? ሕጂ እንታይ ድዩ መሲልካ ኣነ በዚ ኣጋጣሚ እዚ ክብሎ ዝደሊ፣ መንእሰይሲ ነጸብራቕ ናይ መን እዩ? እቲ ስራሕ ዝጠልቦ ቦትኡ ኣሎ እንድዩ፣ ግን ሓፈሻዊ ክብል ከለኹ መንእሰይ ነጸብራቕ ናይ ሶሳይቲ እዩ። ሓደ መንእሰይ ነጸብራቕ ናይታ ቤቱ እዩ። ስለዚ ኣነ እኳ ንሓቂ ዘረባ ኣብዚኣ ፊልድ ኣብዛ ናትና ድመጹ ምናልባት ካብ ሓቂ ዝረሓቐ ክመስል ይኽእል ይኸውን፣ ግን እቲ ብዓይነይ ዝዕዘቦ ሪያሊቲ ካብ ብዙሕ ጥረ ኣይሰኣንን እንድዩ ኩሉ ግዜ። መብዛሕትኦም ግን ሂዩማን እዮም። ኣብ ነርሲንግ ዘድልየካ ከዓኒ ሂዩማኒቲ እዩ። ኣብ ልዕሊ እቲ ስነ ፍልጠታዊ ዕጥቂ ተዓጥቆሲ ናይ ገዛእ ርእስኻ ሂዩማኒቲ ክህልወካ ኣለዎ። ምኽንያቱ ሰብ ኢኻ ትኣሊ፣ እቲ ሰብ እቲ ከዓ ንዓኻ ናትካ ሓገዝ ደልዩ እንድዩ ዝመጽእ ናባኻ። ልክዕ ከምታ ንስኻ ሓገዝ ደሊኻ ንኻልእ ክትሓታ ትደሊ፣ ልክዕ ከምኣ ጌርካ እንዲኻ ክትሪኦ ዘለካ ንሓደ ተኣላይ። ኣነ ክሳብ ሕጂ ብሓቂ ክሳዕ ክንድቲ ዝማረር ከቢድ ሕማቕ ሰሚዐ ኣይፈልጥን። ሰብ ከዓ ሰብ እዩ መስትያትካ። እቲ ንሕና ከምቲ ዝበልኩ 2017 ኣሰስ ጌርና እንዲና፣ ዋላ ርእይቶ ናይ ተገልገልቲ እውን ኣኪብና ነይርና። ብጣዕሚ እዮም ዘመስግንዎም። ብፍላይ ኣብቲ ርሕቕ ዝበለ ቦታታት ምስ ከዱ እንድዒ የዕርዮም እዮም ዝውፈዩ ካብቲ ፊልድ ዝረኸብናዮ ግብረ መልሲ ማለት እዩ። ስለዚ ግን እንታይ ኣነ ክብሎ ዝደሊ በዚ ኣጋጣሚ፣ ንሕክምና ክትመርጽ ከለኻ ፈቲኻዮ፣ ሂማን ኮንካ፣ ብሶሻል ቫልዩስ ናይቲ ሕብረተሰብ ተገዚእካ ትኸይድ ሰብ ክትከውን ኣለካ። ይንኣስ ይዕበ፣ ካብ ገጠር ይምጻእ ካብ ከተማ፣ መንነቱ ብዘየገድስ ከም ሰብ ክትኣልዮን ክትሕግዞን ግቡእ ናይ ዝኾነ ሄልስ ፕሮፌሽናል ስለ ዝኾነስ፣ ሕብረተሰብና መሲልና ሕብረተሰብና ነገልግል እየ ዝብል። እስከ ዶክተር ግደይ ገብረሃንስ፣ ሓላፊት ክፍሊ ነርሲንግ ኣብ ኮሌጅ ሕክምናን ስነ ፍልጠትን ኦሮታ፣ ኣብዚ ዓመተ 2020 ካብ ዝነበሩ ተምሃሮ ዝምረቑ ዘለዉ ከመይ ዓይነት ውፅኢት ረኺብኩም ኣለኹም? ንሕናሲ ኩሎም ሓልፉ እንዲና ንብል፣ ግን ሕጂ እንታይ መሲልካ፣ እዚ ተርሸሪ ኤዱኬሽን ወይ ድማ ላዕለዋይ ትካል ትምህርቲ ስኒ ዳይናሚክ እዩ ኩሉ ግዜ። ኩሉ ግዜ እንዳተቐያየረ፣ ሩልስ ኤንድ ሬጉሌሽንስ ሞዲፋይ እንዳገበርካዮ እንዳተዓራረኻዮ እንዲኻ ትኸይድ። ሕጂ ቁሩብተይ ምልውዋጣት ጌርና ኣለና ኣብቲ ናይ መሕለፍን መትረፍን ኣገባብ ናይ ምእታው እንደገና ናይ ምስጓግ። እዚ ኸዓ እንታይ እዩ ዝገብር መሲልካ? ሓደ ንዓና ዝያዳ ክንሰርሕ ይድርኸና፣ በቲ ካልእ ከዓኒ ነቶም ተምሃሮ ከዓ ዝያዳ ንክፅዕሩ እንድዩ ዘገድዶም። እዚ ሙሉእ ካብ ሙሉእ እዩ ዝብለካ ደይኮንኩስ ኣብ መስርሕ ዝግምገም እንድዩ። ስጋዕ ሕጂ ከም ዝረኣናዮ ግን ምናልባት ናይ ግምገማ ግዜኡ ምስ ኣኸለ ይግምገም ይኸውን፣ ንግምግሞ ኢና። ስጋዕ ሕጂ ግን ምትራፍ ከምዚ ብዙሕ ሰብ ዝዛረበሉ ክህሉ ይኽእል እዩ። ሓንቲ ዝኣምነላ ነገር ኣላ ኣነ። ሓደ ተምሃራይ ብግቡእ እንድሕሪ እታ ዝተዋህበቶ መምርሒ፣ ንሕና ዊክ 1 ንዓና፣ ንዊክ 1 ንዓና ሲ ናይ ኦሪንቴሽን መውሃቢትና እያ። ኣብታ ትወሃቦ ኦሪንቴሽን እንድሕሪ ብግቡእ ሰሚዑ፣ ሕማቕ ተምሃራይ ኣሎ ኢለ ኣነ ኣይኣምንን። የለን። ፍጹም ኣይኣምንን እየ። እንታይ ደኣ እታ ዝተባህለቶ ሰሚዑ ከምታ ትድለ ደየጽንዕ እንድሕር ኮይኑ ኣይሓልፍን እዩ። እንድሕር ዘይሓሊፉ ከዓ ስለምንታይ ነቲ ሃገር ክሳራ፣ ነቲ ውፅኢት እውን ደጊፍካ ደጋጊፍካ ዝኸይድ ብዙሕ ውፅኢት ዘለዎ ኮይኑ ኣይስምዓንን። ግን እዚ 100% ተኣሽሙ እዩ ይብለካ ኣይኮንኩን ዘለኹ። ናተይ ርእይቶ እዩ፣ እዚ ናይ ኢንዲቪጁዋሊ ዝያዳ ንዓና ክንፅዕር ዝድርኽ፣ ነቶም ተምሃሮ ከዓ ዝያዳ ንክሰርሑ ዝድርኽ እንድዩ። ሓፈሻዊ ክሪኦ ከለኹ ግን ኣነ ስጋብ ክንደቲ ብፍላይ ዲስ የር ዝኽፍእ ዝተረፉ ኢልና ካብ ክላስ ትቕፅበ ኢኻ ከዓ ሓደ ክልተ ጠፉ ግድን እዩ። ስለዚ ከመይ ኣሎ? ክንደይ ዝኣኽሉ ተምሃሮ ነይሮምኹም? ንዓና እንታይ ኣለውና መሲልካ? 25 ናይ BSN ኣለውና፣ ካብዛ ናይ ክስታይና ማለት እዩ። ውሑዳት እዮም ብዙሕ። ናይ ሚድዌፍሪ ሰለስተ፣ ናይ ኣነስቴዝያ ሰለስተ፣ ከምኡታት እዩ እቲ ሽሙ። ናይ ዲፕሎማ ግን 81 ተምሃሮ ኣለውና። ነርሲንግ ክብለካ ከለኹ ናይ ነርሲንግ ፕሮግራም እቲ ዲፕሎማ ናይ 3 ዓመት ፕሮግራም እዩ። ናይ ካልኦት 2 ዓመት ክኸውን ከሎ ናህና 3 ዓመት እዩ። ምስ ሚኒስትሪ ጥዕና ብምምይያጥ ናይ ዩኒቨርሲቲ ሰኔት ዘጽደቆ ኣይንገብሮን ኢና ኢልና ናይ 2 ዓመት ዝኣበናዮ ማለት እዩ። እቲ ዝሰርሕዎ ስራሕ ምስ ህይወት ዝተኣሳሰረ ዝያዳ ብቕዓት ስለ ዘድልዮም 1 ዓመት ዝያዳ ኣለዎም ዲፕሎማ ናይ ነርሲንግ ማለት እዩ። ሕጂ ዝምረቑና ንዳርጋ 81 እዮም። ናይ ኮምፕሪሄንሲቭ ዲፕሎማ ነርሲንግ 25 BSN፣ ባችለር ሳይንስ ኢን ነርሲንግ። ኣነስቴዝያ ሰለስተ ኣለውና፣ ሚድዌፍሪ ሓሙሽተ ኣለውና፣ ሜንታል ሄልዝ ከዓ ሰለስተ ኣለውና። ኣብዚ ዓመት እዚ ምስዚ ናይ ለበዳ ዘሎ ናይ ኮሮና እቲ ናይ መመረቕታ መስርሕ ቁሩብ ፍልይ ዝበለ እዩ እሞ ነዚ ግምት እስኪ ኣእቲኺ ንወለዲ፣ ነቶም ምሳኺ ዘለዉ መምሃራን፣ ንተምሃሮ፣ ንዓኺ ንነብስኺ እውን ጓልኪ ትመጽእ እያ ኣብ ስራሕ እያ ዘላ። እስኪ እንታይ ትብልና? መቸም ግዜ እዩ ንኩሉ ዝውስኖ። ሕጂ ምስ ግዜ ምኻድ ከዓኒ ብልሒ እዩ። ስለዚ ኩልና ኣገዳስነቱ ተረዲኡና እምበር ኣብ ግራጁዌሽን ሲ ልዕሊ እቶም ተምሃሮ እንዲኻ ንስኻ ትሕጎስ። ንዓና እዩ ዝያዳ ነይሩ እቲ ምስኣቶም ኮንካ ማለት ክሕጎሱ ከለዉ ክትሪኦም ከለኻ ገለስ ናትካ ስራሕ እንድዩ ውፅኢት እዩ። ልዕሊ ኩሉ ሲ ልዕሊ ወለዲ፣ ልዕሊ ተምሃሮ፣ ልዕሊ ኩሉስ ንሕና ኢና ንሕጎስ። ኣጋጣሚ ኮይኑ ግን ከምዚኣ ዘላታ ጥራይ እንታይ እየ ዝብል ኣነ፣ ኣብዛ ዘለና ሓጎስና ንግለጽ። ነቶም ናተይ ምሩቓት ከኣ ከም ቀደምኩም ከም ወትሮ ውፉያት ሪስፖንስብል ሲቲዘንስ ኩኑ፣ ላይፍ ሎንግ ለርነርስ ኩኑ እየ ዝብሎም። መብዛሕትኡ ግዜ እንታይ እዩ እቲ ትካል ንኣባላቱ ምስ ኣፋነወ ብድሕሪኡ ዝገብሮ ምክትታል፣ እዚ ፎሎው ኣፕ ንብሎ ማለት እዩ። ምክትታል ሲ ኣገዳሲ እዩ። ሕጂ ብፍላይ ናትኩም ነርሲንግ ሲ ከመይ ኣሎ? እቲ ምኽንያቱ ነቲ ሙያ እውን እቲ ክብሪ ናይቲ ሙያ፣ ጽባቐ ናይቲ ሙያ እውን ክዕቅቦ ስለ ዘለዎ እቲ ትካል ብዝተፈላለየ መንገዲ ክዕቅቦ ክኽእል ኣለዎ። ምስቶም ተምሃሮ እውን ሓደ ናይ መራኸቢ መንገድታት ክዝርግሕ ኣለዎ። ኣብ ከምዚ ከመይ ትነጥፍሉ ዶክተር ግደይ? ሕጂ ከምቲ ዝበልኩኻ 2017 ኣብ ምሉእ ኤርትራ እንዲና ኣሰስመንት ጌርና። በይንና ደይኮንና ከዓኒ ቱጌዘር ሚኒስትሪ ጥዕና ኮይና ኢና ጌርናዮ። ሕጂ ዝረኸብናዮ ሓበሬታ ኣነ ብእውነት ክነግረካ ኣይክእልን እየ። ካብ ትጽቢቶም ንላዕሊ እቲ ኣበርክቶ ናቶም ኣብ ስራሕ፣ ዋላ ብዲሲፕሊኖም ዋላ ብኻልኦም። ሕጂ ናይ መንእሰያት እንታይ ድዩ ሰብ ብዙሕ ርኢ፣ ናይ መንእሰያት ኣሎ ሓደ ሓደ ዝረአ ከምዚ ዓቢ ነገር ገይሩ ዝወስዶ ኩሉ ሰብ፣ ከምዚ ኢርፎን ኣብ እዝንኻ ጌርካ ሰብ ደይ ምስማዕ፣ ኢሳት ኢሳት። እዚ ሕጂ ኩሉ ግዜ ንምሃሮ እንዲና፣ ይምሃሩ ኣብቲ ኩሉ ሄልስ ፕሮፌሽናል ይምሃሩ እዮም። ሜዲካል ኤቲክስ ኩሎም ተምሃሮና ይምሃሩ እዮም፣ ናይ ሄልስ ሳይንስ ተምሃሮ። ነቲ ናታቶም ናይቲ ሕብረተሰብ ቫልዩስ ንምሕያል እውን ሶሽዮሎጂ ይወስዱ፣ ሳይኮሎጂ ይወስዱ። ኢሳት ኩሉ እንታይ እዩ ዝገብር? ናታቶም ኣብቲ ሕብረተሰብ ብኸመይ ክዋስኡ ዝሕይለሎም ማለት እዩ፣ ስነ ምግባር እምበር ብፍልጠት ዝንእሶም ፍልጠት የለን። ክሳብ ኣፍንጭኦም እዮም ጽቡቕ ዝዕጠቑ። ምናልባት ናይ ስኪልስ ምስ ተመክሮ ዝመጽእ እዩ እሱ። ናይ ስኪልስ ጋፕስ ክህልዎም ይኽእል። ኣብቲ ናይ መጀመርታ ከምኡ ዝብል ሓበሬታ ኢና ረኺብና። ምስ በሉሲ ኣብቲ ስኪልስ ቁሩብ ትለይ ተኣሽሙ ገብሩ። ነዚ ንምሕያል ከኣ ንሕና ሕጂ ኣብቲ ቅድሚ ናብ ሰርቪስ ምኻዶም ዘሎ ናይ መለማመዲ ላቦራቶሪታት ንሱ በቲ ዝተዋህበና ዝረኸብናዮ ሓበሬታ መሰረት ንዕኡ የዐሪና ነመዓራርዮ ኣለና። ኣብቲ ናይ ክሊኒካል ቲቺንግ ዝነበረና ጋፕስ እውን ንዕኡ ኩሉ ነተዓራርዮ ኣለና ማለት እዩ። ብኡ መሰረት ኩሉ ካሪክለምና ሪቫይዝ ጌርናዮ፣ ቁሩብ ትለይ ጎዲልዎ ዝነበረ ኣድላዪ እዩ ንብሎ ኣዲሽናል ኮርስስ፣ እቲ ኤክስትራ እዩ ዝነበረ ንብሎ ቁሩብ ኣመዓራሪናዮ ማለት እዩ። ኣብ ኮሌጅ ሕክምናን ስነ ፍልጠትን ኦሮታ ዶክተር ግደይ ገብረሃንስ ሓላፊት ክፍሊ ነርሲንግ፣ ስለቲ ዝሃብክኒ ግሩም ዝኾነ መግለጺ ብልቢ እየ ዘመስግን። ደጊመ ሕጂ እውን ነቶም ተምሃሮኺ ውጽኢት ናቶም ክትሓፍሲ ብምብቃዕኺ ከምዚ ኣቐዲምና ዝበልናዮ እቲ ዝዘራእኩሞስ ሓፊስኩሞ ኣለኹም። ምናልባሽ ኩሉ ግዜ እንታይ ዝብል እቲ ሓረስታይሲ እታ ቀዳማይ ፍርያቱ ዝጥዕምሲ እቲ ሓረስታይ ባዕሉ እዩ። ሕጂ ንስኻትኩም ኣብቲ ምምራቕ ምናልባሽ እቲ ፍሬኹም ምጥዓምኩሞ ነርኩም፣ ግን ምስ ለበዳ ደሓን። ዮሃና ግን ናይ ጓልኪ እውን ከምኡ ዮሃና ንኹሎም ስድራ ቤትክን ንኣኽን ብምሉኦም እቶም ኣባላት ምሳኺ ኣብ ትሕቴኺ ዘለዉ ድማ ዮሃና ክንብሎም ንደሊ። ብጣዕሚ ኢና ነመስግን ዶክተር ግደይ። Thank you so much. ዮሃና፣ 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 ዮሃና። ዝኸበርኩም ሰማዕትና፣ ኣብ ትሕቲ ነርሲንግ ዲፓርትመንት ትምህርቱ ብልዑል ማዕርግ ዝዛዘመ ኣልሓሰን ሳልሕ ሑመድ ቴሌፎን ብምድዋል ካብ ኣፍዓበቲና ኣዘራሪብናዮ። ኣልሓሰን ሳላ ወላዲ እዩ ዓወት ጨቢጡ። ግን ብኸመይ? በዚ ኣጋጣሚ ድምፂ ሓፋሽ ኤርትራ ንስድራ ቤት ኣልሓሰን ዮሃና እንቋዕ ሓጎሰኩም ትብል። ኮሪዐልካ፣ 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 እሙነይ ብምዃንካ። ሕራይ፣ ብመጀመርያ ሽምካን ትርከበሉ ቦታን ድማ ክትገልጸለይ። ኣልሓሰን ሳልሕ ካብ ኣፍዓበት ዝረኽበካ ኣለኹ። ብመጀመርያ ኣልሓሰን ሳልሕ ዮሃና ክብለካ ይደሊ፣ ምኽንያቱ ንስኻ ካብ እቶም ብልኡል ማዕረግ ትምረቕ ዘለኻ ተምሃራይ ኮሌጅ ሕክምና ስነ ፍልጠትን ጥዕና ኦሮታ ኢኻ። ስለዚ እንኳዕ ሓጎሰካ፣ እንኳዕ ሓጎሰካ። የቐንየለይ። ብምንታይ ዓውዲ ኢኻ ተመሪቕካ ዘለኻ ኣልሓሰን ሳልሕ? ብድግሪ ነርሲንግ። ነርሲንግ ክትብል ከለኻስ እንታይ ኢኻ ትሰርሕ ዘለኻ? እስከ ንሰማዕትና ግሉጽ ግበረልና ኣልሓሰን። ነርሲንግ ንምእላይ ናይ ሕሙም ማለት እዩ። ሓደ ሕሙም ኣብ ሕክምና መጽእ ከሎስ እንታይ ዓይነት ሕማም ኣለዎ፣ ካብ ሕማሙ ተበጊስካ እንታይ ጸገማት ኣብ ገዛ ኣለዎ፣ ኩሉ ኣጽኒዕኻሲ ከመይ ጌርካ ትሕግዞ ዘጽንዕ ፊልድ እዩ ማለት እዩ። ነዚ ፍልጠት እዚ ንኽትፈልጦ ዋንኡ ንኽትከውን ክንደይ እዋን ወዲእልካ? ኣበይ ከ ተማሂርካዮ? 4 ዓመት፣ መጀመርያ ቀዳማይ ዓመት ኣብ ማይ ነፍሒ ብሓፈሻ ናይ ሓፈሻ ኮርስ ኩላትና ብሓንሳብ ዝተማሃርናዮ ማለት እዩ። ድሕሪኡ ከዓ 3 ዓመት ከዓ ብፍሉይ ብናይ ነርሲንግ ዝተባህለ ቤት ትምህርቲ ተማሂርና ማለት እዩ ኣብ ኮሌጅ ጥዕና ኣስመራ። ኣልሓሰን ሳልሕ ሕሜድሲ ኣብ ቀዳማይ ደረጃ፣ ካልኣይ ደረጃ ኣብ ሳዋ ከመይ ዝኣመሰለ ተምሃራይ ነይሩ? ኣብ መባእታ መጀመርያ ብዙሕ ኣብ ትምህርትስ ርኡይ ለውጢ ዝነበረና ኣይኮነን፣ ግን ካብ ሓምሻይ ክፍሊ ጀሚርካ ካብቶም ሽልማት ዝወስዱን ካብቶም ንፉዓት ተጸብጺበ ማለት እዩ። ብድሕሪኡ ማእከላይን ካልኣይ ደረጃ ግን ዳርጋ ከምታ ቀዳማይ ካልኣይ እንዳወጻእኩ እየ ወዲአዮ። ብድሕሪኡ ምስ 28 ዙርያ ሳዋ ወሪደ፣ ካብኡ ከዓ ነጥቢ ሓምፂአ ድግሪ ማለት እዩ፣ 3.2 ሓምፂአ ብኣ ማይ ነፍሒ ኣትየ ማለት እዩ። ሕራይ እስኪ ኣብ ናይ ማይ ነፍሒ ህይወትካ ድማ ንከታተሎ እስከ ከለና። ኣብ ማይ ነፍሒ ክልተ ሴምስተር ኢና ተማሂርና። እታ ቀዳመይቲ ናይ ሳዋ ነጥቢ 25 ሚእታዊት እዩ ዝውሰድ፣ ናይ ማይ ነፍሒ 75 ሚእታዊት እዩ ዝውሰድ ኣብቲ ምርጫ ናይ ተኣትዎ ዓውዲ ማለት እዩ። ከምኡ ስለ ዝበሉና ዓቲብና ብሓይሊ ኢና ሰሪሕና ኣብኡ ኣብ ማይ ነፍሒ ማለት እዩ። ኣብኡ ከዓ ብዝሓሸ ነጥቢ ወዲአ ኣብ ቀዳማይ ዓመት ማለት እዩ። ብክንደይ ማለት እዩ? ብ3.6 ወዲአ፣ ምስኡ ተደሚሩ ንዓውዲ ነርሲንግ ከም ዝኣቱ ገይርኒ ማለት እዩ። ኣብቲ ዓውዲ ነርሲንግ 3 ዓመት እሞ ድማ ጽዑቕ ትምህርቲ ዝነበረሉ እዋን ከመይ ዝኣመሰለ ሰብ ነይሩ ኣልሓሰን? ግዜኡ ብኸመይ ይውድብ ነይሩ? መጽናዕቱ ከመይ ይከታተል ነይሩ? ምስ መዛንኡ ከመይ ዝኣመሰለ ርክባት ነይርዎ? ኣብኡ ኣብ ነርሲንግ ምስ ኣተና መጀመርያ ዝኣተኹሉ ግዜ ከምዚ ኣብ ዝኾነ ዘጋጥመና ዝነበረ ማለት እዩ፣ ናብ ሓድሽ ኮሌጅ ወይ ናብ ሓድሽ ቦታ ትመጽእ ከለኻ ቁሩብ ክብድ ይብለካ እዩ። እቲ ወላ ከመይ ጌርካ ተጽንዖ፣ ከመይ ዓይነት ፈተና ኢኻ ትፍተን፣ ከምኡ ስለ ዝኾነ ምጽእ ምስ በልና ዳርጋ መብዛሕትኡ ግዜ ኣብ መጽናዕቲ ኢና ነሕልፎ ነርና። ብኸምኡ ካልኦት ካብቶም ቅድሜና ዝነበሩ እንዳተባብዑና ብኣ ገይረ ኣብ ካልኣይ ዓመት ማለት እዩ ዝሓሸ ማለት ደሓን ዝኾነ ነጥቢ ሓምፂአ ማለት እዩ። ኣብ ካልኣይ ዓመት ከዓ ቀጻሊ እቲ ናተይ ፐርፎርማንስ እንዳተማሓየሸ ይመጽእ ነይሩ ማለት ምስቲ ቅድሚት ክኸይድ ከለኹ መሊሰ የተባባዕ ነይረ ንኸጽንዕ ጽቡቅ ገይረ። እቲ መጽናዕቲ ከዓ ናይ ንግሆ ትምህርቲ እዩ፣ ግዜ ናይ ምሸት ጥራይ እዩ ነርና። ናይ ምሸት ከዓ ሓንሳብ ትምህርቲ ነርና፣ ሓደ 2 ሰዓት ከዓ ፍሪ ኢና ንኸውን ነርና። ሕጂ መብዛሕትኡ እቲ ግዜ ንጥቀመሉ ዝነበርና ናይ ለይቲ እዩ። ለይቲ የጽንዕ ነይረ ብብዝሒ ማለት እዩ። ዕረፍቲ ቀትሪ መብዛሕትኡ ግዜ ንዕረፍቲ ይህቦ ነይረ። ጽቡቅ ገይረ ይዕርፍ እሞ ምሸት ኢፌክቲቭ ጽቡቅ ገይረ ከጽንዓለን ዝኽእል 4 ሰዓት ካብ ሰዓት 6 ጀሚርካ ክሳብ ሰዓት 10 ከባቢ ዝኸውን የጽንዕ ነይረ ማለት እዩ። ኣብ መጽናዕትኻ በይንኻ ድዩ ዝሰልጠካ? መዛኑ ምሳኻ ትገብር ዲኻ? ከመይ ዓይነት ኣገባብ ትጥቀም? እዎ፣ ሕጂ ኣነ ብውልቀይ ከም ኣልሓሰን ማለት እዩ ኣብ ሰብ ዘለዎ ወላ ከጽንዕ ደስ እዩ ዝብለኒ፣ ግን ኣብ ሰብ ዘለዎ እብል ከለኹ እቶም ዘለዉ ኣብኡ ከጽንዑ ወይ ከዓ ገለ ቁም ነገር ዝሰርሑ ረብሻ ዘይብሉ ማለት እዩ። ንዓይ ዝርብሹ እንተዘይኮይኖም ሲ ወላ ሰብ ከሎ የጽንዐ፣ ወላ ሓንቲ ሽግር የብለን። ካብ በይነይ ኮይነ የጽንዖ ግን ኣብ ውሽጢ ሰብ ኮይነ እንተጽንዐ ደስ ከማን እዩ ዝብለኒ ማለት እዩ። ምኽንያቱ እቲ ካልእ ሰብ ምሳኻ ከሎ ስርሑ ሰርሕ፣ ንስኻ ከዓ ናትካ ስራሕ ትገብር፣ ዝያዳ ኢኻ ከዓ ትተባባዕ ማለት እዩ። በይንኻ እንተኮይንካ ቁሩብ ትጽምዎ እውን ጽልዋ ኣለዎ ሓንሳብ ማለት እዩ። ኣነ ከማን ሓሰን ንዓይ ዝስማዓኒ ማለት እዩ። ንመንእሰያት ዝያዳ ናብ ጸገም ዝወስዶም ዘሎ ግዜኻ ናይ ምውዳብን ነቲ ዘቐመጥካዮ ራእይ ዝጠቅም ስራሕ ዘይምስራሕን እዩ። ኣብ ከምዚ መዳያት ከመይ ዝኣመሰለ ጥበብ ነይሩካ ንስኻ? ኣነ ቀዳማይ ነገር ኣብኡ ምስኡ ዝእከበሉ ዘለኹ ሰባት ወይ እቶም መንእሰያት ምስኦም ኣቐዲመ ኣብ መንበሮም ኣንቲ ኣብ ገዛ ይኹን ወይ ከዓ ኣብ ዝንቀሳቐሰሉ ምስኦም ዝንቀሳቐሱ ሰባት ኣቐዲመ እየ ዝመርፆም። ንዓይ ምስቲ ናተይ ዕላማ ዝሰማማዕ ዕላማ ዘለዎም ሰባት ምስኦም እየ ይኸይድ ነይረ ማለት እዩ። ኣቐዲመ ኣብቲ ገዛ ምስቶም ኣብ ትምህርቲ ተገዲሶም ነቲ ጉዳይ ትምህርቶም ዝገብሩ ሰባት እሞ ከዓ ዋላ ኣብ ክላስ ኮይንካ ኣብ ክላስ እውን ሰባት ኣብ ትምህርቶም ዝግደሱ ኣብ ካልእ ነገራት ካብ ትምህርቲ ወፂእኻ ኣብ ካልእ ሓሳባት ዘይወስዱ ከምኡ ዓይነት ሰባት ምስኦም ይላዘብ ነይረ ኣቐዲመ ማለት እዩ። ኣብ ውሽጢ ክላስ ከመይ ዓይነት ኣገባባት ተዘውትር ነይርካ? ክላስ ሓቂ ሓይሽ ከየጋነንኩ ኣርባዕተ ክላስ ሚስ ገይረ እንተኮይነ እንድዒ እምበር ካብኡ ንላዕሊስ ሚስ ገይረ ይፈልጥኒ ማለት እዩ። ኣብ ኮሌጅ እየ ካብ ዝኣቱ ማለት እዩ። ከመይ ዓይነት ጥበብ ከ ትጥቀም? ማለት መምሃራን ክገልፁ ከለዉ ኖት ኣብ ምውሳድ ከመይ ዓይነት ሰብ ኢኻ? ነቲ ዝወሰድካዮ ኖት ኣብ ደገ ከድካ ኣብ ላይብረሪ ድዩ ምስ መምሃራን ተራኺብካ ድዩ ኣብ ምሕያሉን ምህብታሙን ከመይ ዝኣመሰለ ሜላ ትኽተል ነይርካ? ኣብ ክላስ ቀዳማይ ነገር ክላስ ኣነ መራ ዝግደሰሉ ነይረ ከም ተምሃረ። ምኽንያቱ ኣብ ክላስ ትረኽቦ ነገራት ምናልባት ኣብ መፅሓፍቲ ፈቲሽካ እውን ዘይርከብ ኣሎ። ከምኡ ስለ ዝኾነ መፅሓፍ ኣዚ ጥራዝን ፊሮይ ናይ ግድን ሒዘ ኣብታ ቅድሚት እየ ኮፍ ዝብል ቀጻሊ። ካብኡ ከዓ ካብቲ መምህር እንታይ ይብል ኣሎ፣ መምህር እንታይ ዓይነት ፍሉይ ትምህርቲ ይህብ ኣሎ፣ ኣብ ኖት ኣብ ጥራዘይ ፅሒፈ መሊሰ ከዓ ተወሳኺ ዘይተረድኣኒ ነገር እንተሎ ኣብ ላይብረሪ ከድካ መፅሓፍቲ ከዓ እንዳኣንበብካ ኖት ከዓ ይወስድ እየ ማለት እዩ። ኩሉ ብሓንሳብ ጌርካ ሕጂ ትሪኦ ከለኻ ካብ መምህር ትወስዶ መምህር ፀሚቑ ካብቲ ኣብ መፅሓፍ ዘሎ ኩሉ ኣገዲሱ ከምዚ ተገዲሱ ነቲ ተምሃራይ ብቐሊሉ ዝርድኦ መልክዕ ገይሩ ስለ ዘውፅኦ ካብቲ መምህር ተገዲሰ ይወስድ ነይረ ኖት ማለት እዩ። እስከ ሕጂ ንድሕሪት እየ ክመልሰካ። ሕጂ እውን ተምሃራይ ኣብ ዝነበርካሉ ተራ ወለድኻ፣ ተራ መዛኑኻ፣ ተራ ኣሕዋትካ፣ ተራ መምሃራንካ ብኸመይ ትዝክሮን ትገልጾን? ተምሃራይ ከለኹ ቅድም ምስቶም ሕጂ መዘናይ ምሳይ ዝነበሩ ሓቂ ሓይሽቶም መብዛሕትኦም ከምዚ ኣብ ትምህርቲ ተገዲሱ ኣብ ትምህርቲ ኣብ ጉዳይ ናይ ትምህርትስ ዋጋ ዝህብ መዘኑ ብዙሕ ኣይነበሩን፣ ማእከላይ ደረጃ ክሳብ ዝበፅሕ ማለት እዩ። ብድሕሪኡ እውን ገሊኦም ከምዚ ዘየተባብዑ መዓት ነይሮም። ከምዚ ትምህርትስ እንታይ ክገብረልካ፣ ንምንታይ ኢኻ ግዜኻ ተጥፍእ ገለ ዝብሉ ኣለዉ። ሕጂ ግን ንኦም እቲ ናቶም ፅልዋ ገሊኦም ከዓ ኣብ መንጎ ትምህርቲ ይገድፉ እሞ ትምህርትስ እንታይ ትርጉም ኣለዎ ክትመሃር ኢሎም ከምዚ ዓይነት ዘረባ ንዓይ ትንክፈኒ ነይሩ ንእሽተይ ከለኹ ሓቂ ሓይሽ። ሕጂ ኣነ ከዓ ንኣቦይ መፅአ ትምህርቲ ክገድፍ እየ፣ ትምህርቲ ክመሃርስ ኣይደልን እየ ገለ ይብሎ እሞ ወለደይ ግን ካብ ኣደይን ኣቦይን ክልቲኦም ማለት እዩ ትምህርትስ ገዲፎም እዞም ሰባት እንታይ እሞ ፍሉይ ነገር ክረኽቡ እዮም? ትምህርቲ ዋጋ ናይ ትምህርቲ ብፅቡቅ ገይሮም ገሊፆም የረድኡን ነይሮም። ብፍላይ ኣቦይ እንታይ ይብለኒ ነይሩ? ከምዚ ኣነስ ማእከላይ ደረጃ ካልኣይ ደረጃ በፂሕኻ ዘይኮነ ማእከላይ ወዲእኻ መሊስካ ማስተርስ ወይ ዶክተሬት ኣቢልካ ክትውድኣለይ እንዳተፀበኹስ ከመይ ጌርካ እሞ ሕጂ ትምህርቲ ክገድፍ ኢልካ ትዛረበኒ ይብለኒ ከሎ ንዓይ ትንክፈኒ ነይሩ። ከምዚ ሞራል ይኾነኒ ነይሩ ማለት እዩ። መሊሰ ትምህርቲ ክቕፅል። ኣቦኻ ነዚ ሓበሬታ ነዚ ፍልጠት እዚ ካበይ ረኺቦሞ? ኣነ ሕጂ እሱ ከምዚ ኣቦይ ብብዙሕ ኣብ ናይ ትምህርቲ ዓውዲ ወላ እኮ ብዙሕ ኣይተምሃረን፣ ክሳብ ካልኣይ ክፍሊ ጥራይ እንድዩ ተማሂሩ። ግን ዓውዲ ናይ ትምህርቲ ትምህርቲ ይፈቱ እዩ። በቲ ኣነ ዝርድኣኒ ማለት ትምህርቲ ስለ ዝፈቱ ይሓትት እዩ። ከመይ እዩ ወላ ንዓና ይኣልየና ከሎ ኣብ ገዛ ይመፅእ ከለኹ ብፍላይ ዓረብ እሱ ስለ ዝፈልጥ ኣብ ኤለመንታሪ ከለና ዓረብ ባዕሉ እዩ ዝምህረና ነይሩ ፅቡቅ ገይሩ ማለት እዩ። ሕጂ ወላ እንግሊሽ ኣይፈልጥን እዩ፣ ግን ኣነ እንግሊሽ ይመሃር ከለኹ ኣብ ካልኣይ ኣብ ማእከላይ ደረጃ ከለኹ ንዓ ኮፈል ምሽ ይብለኒ። እታ ብእንግሊሽ ተፃሒፋ ዘላ ኣንብባ ይብለኒ፣ የንብባ። ኣነ እሱ እንግሊሽ ዝፈልጥ ኮይኑ ስምዓኒ ነይሩ ማለት እዩ። እሽተይ ስለ ዝነበርኩ። እወ። ግን እሱ ፅቡቅ ገይረ ስሙዝሊ እንተዘየንቢበሉ፣ ከምዚ ቀልጢፍ ኢለ ፅቡቅ ገይረ እንተዘየንቢበሉ፣ ፅቡቅ ጌርካ ሓዝካያን ኣለኻ፣ ከድካ ኮፍ ኢልካ ኣፅንዕ ኣንብብ እዩ ይብለኒ ነይሩ። ከምዚ ገይረ ኣተባብዓኒ ነይሩ ማለት እዩ። እዚ ሕጂ ነዚ ኩሉ ጥሒስካ ናይ ሳዋ ነጥቢ ኣምፂእኻ መሊስካ ሕጂ እውን ኣብ ኮሌጅ ናይ ሕክምና ኣቲኻ ኣብ ዝርእየሉ እዋን እቲ ናይ ኣቦኻ መንፈስ እንታይ ንዓኻ እንታይ ሓበሬታ የመሓላልፈልካ? ከምዚ ናይ ወለዲ ሲ፣ ወለዲ ኩሉ ሻዕ ንወለድና ንዓና ዝሓሸ ነገር ካብኦም ንላዕሊ ዝሓስበልና ሰብ ከምዘየለ ኮይኑ ይርድኣና እዩ ማለት እዩ። ወለድኻ ዝበሉኻ ወይ ወለድኻ ዝመኽሩኻ ምኽርስ ኩሉ ሻዕ ቀዳምነት ክወሃብ ከም ዘሎ ገይረ ዝገልጾ ማለት እዩ። ሕጂ ኣብዚ ዘለናዮ ግዜ ብፍላይ ኣብቲ ዕድመ ዝነበርናዮ ሽዑ ናይ መንእሰይ ናእሽቱ ነርና። ሽዑ ሕጂ መብዛሕትኡ ግዜ ናብ መዘና ጽልዋ ናይ ፒር ፕሬሸር ምሽ ኣሎ ናይ መዘናኻ እሱ እዩ ቀንዲ ዝጸሉ ኣብቲ ዕድመ ማለት እዩ። ግን ኣብቲ ዕድመ እስኻ ብዝከኣለካ ናይ ስድራ ናይ ኣቦኻን ኣዴኻን ቀዳምነት እንተሒዝካ ኣብቲ ዝኾነ ምኽሪ ይህቡኻ ከለዉ ንዖም ቀዳምነት እንተሒዝካ ዕዉት ከም ትኸውን ይርድኣና እዩ ማለት እዩ። እስከ ኣልሓሰን ኣበይ ከባቢ ኢኻ ተወሊድካ ዓቢኻ? ሰማዕትና ምእንቲ ብንጹር ክፈልጥዎ ካበይ ከባቢ ከምዚ ዝኣመሰለ ህይወት መሪሕኻ ኣብ ዝለዓለ ነጥቢ ተመሪቕካ ኣብ ስራሕ ዝተዋፈርካ ምዃኑ ምእንቲ ክርድኡ ኣበይ ከባቢ ኢኻ ዓቢኻ? ኣብ ከባቢ ጎኘ ተወሊደ ማለት እዩ። 30 ኣብ ጋሽ በርካ ትርከብ ጎኘ ማለት እዩ። ኣብ ጋሽ በርካ ንዑስ ዞባ ጎኘ ትበሃል። ኣብ ከባቢኣ 30 ከምዚ 5 ኪሎ ሜትር ትኸውን ዓዲ ኣብኣ እየ ተወሊደ። ዓዲ መሓት ትበሃል። ክሳብ 6 ዓመት ዝኸውን ኣብኡ እየ ነይረ። ብድሕሪኡ ግን ስድራይ ናይ ትምህርቲ ኣገልግሎት ክንረክብ ኢሎም ናብ ጎኘ ውሽጢ ኣቲና ማለት እዩ። ሕጂ ክሳብ ኣብ ማእከላይ ደረጃ ትምህርቲ ክሳብ ዝውድእ ኣብ ጎኘ ነይረ ማለት እዩ። ክሳብ ሕጂ ኣብ ጎኘ ኢና ንቕመጥ። እስከ ሕጂ ናብኡ ክመልሰካ። ዕረፍቲ ክኸውን ከሎ ናይ ክረምቲ ክኸውን ይኽእል እዩ። ኣብ ኮሌጅ ምስ ኣተኻ እውን ሕጂ ናይ ሴሚስተር ክዕጾ ከሎ ንዓዲ ክትከይድ ከለኻ እንታይ ዓይነት ግብረ መልሲ ትረክብ ካብቲ ከባቢ? ሕጂ ብፍላይ ሳዋ ከይደ ምስ መጻእኩ ብድሕሪ ናብ ኮሌጅ ምስ ኸድኩ ካብኡ ጀሚርካ ይመላለስ ከለኹ እቶም መዘናይ ሽዑ ዝነበሩ ምሳይ ትምህርቲ ዝገደፉ ወላ እቶም ብዙሓት ዝነበሩ እቲ ዋጋ ናይ ትምህርቲ ዘይርድኦም ዝነበረ ካብ ሽዓ ኣነ ከይደ ይመላለስ ከለኹ ይርእዩኒ ከለዉ እቲ ዋጋ ናይ ትምህርቲ ይርድኦም እዩ። ናይ ብሓቂ ጽዒርካ ዓወት ከም ዝርከብ ይርድኦም ማለት እዩ። ከምኡ ገይሮም እዮም ዝገልጽዎ። ኣቦይ ሳልሕ ከ እንታይ ይብለካ? ኣቦይ ሳልሕ እቲ ሓጎስ ናቱ ከምዚ ወላ ክንዲ ከምዚያስ ክትብሎ ኣይትኽእልና ማለት እዩ። ማራ እዩ ዘሐጎሰለይ። ኣብ ዝኾነ ነገር ከዓ ካብ ብቐደሙ ማለት ካብ ብንእሽተይ ከለኹ የተባብዓኒ ነይሩ። ጽቡቕ መተባብዒ ከዓ ይገብረለይ ነይሩ ማለት እዩ። ኣብ ኮሌጅ ምስ ኣተኻ ብፍላይ ንድሕሪ ስድራ ቤትካ ንኸይትዝክር ከም ወለዲ፣ ከም ስድራ ቤት፣ ከም መማሃራን፣ ከም ኣለይቲ ኮይኖም ምሳኻ ዝነበሩ ላዕልን ታሕትን ንዝብሉ ዝነበሩ መማሃራን ብኸመይ ትገልጾም? መምሃራን ኣነ ካብ ኤለመንታሪ ጀሚርካ ኣይርስዖምን እየ ማለት እዩ። ብዙሓት ነይሮም ከም ወለዲ ኮይኖም ዝሕግዙ፣ ወላ ኣብ ዝኾነ፣ ወላ ኢቭን ኣብ ናይ ፋይናንሻል ጉዳይ ከማን ዝኾነ ዝጎድለካ እንተሎ ዝምልኡለይ ነይሮም ማለት እዩ። ሕጂ ንዖም ብፍላይ ከመስግኖም እየ ዝፈቱ። ኣብ ኮሌጅ ወላ ኣብ መምሃራን ጥራይ ዘይኮኑ ከዓ ብከባቢ ኮይኖም ከዓ ኣብቲ ከባቢ ሓልዮም ዝሕግዙኒ ከዓ ነይሮም። ብፍላይ ኣብ ኮሌጅ ኣስመራ ከለኹ፣ ኣብ ኣስመራ ከለኹ ሓደ ነይሩ፣ እሱ ጽቡቅ ገይሩ ማለት ብጎኒ ኮይኑ ከም ወለደይ ይሕግዘኒ ነይሩ ማለት እዩ። ስለዚ እቲ ናታቶም ከምኡ ምሕጋዝ ኣብዚ ሕጂ ዘለኻዮ ህይወት ኮንካስ ከመይ ጌርካ ኢኻ ናብ ካልእ ሰብ ተመሓላልፎ? ንስኻ ንባዕልኻ ካብኦም ንዝወረስካዮ ቅዱስ ቅንኢ ከመይ ጌርካ ኢኻ ናብ ካልኦት ተመሓላልፎ ሕጂ? ሕጂ ከምዚ ሓደ ሰብ ናብ ዓወት ንኽበጽሕ ድሌታት እንከለዎ ሓገዝ ብዘይምርካብ ወይ ከዓ ብጸገም ናይ ፋይናንሻል ጸገም ይኹን ብኸምዚስ ንትምህርቲ ኣብ ዝደለዮ ደረጃ ከይበጽሐ ዘቋርጽ ስለ ዘሎ ከምዚ ዓይነት ሰባት ንርኢ ከለና ብዝከኣለና ሓገዝ ወላ እንተወሓደስ ብማዕዳ ጌርና ወይ ብምኽሪ እንዳመኸርና ከም ንሕግዞም እየ ዝመኽሮም ማለት እዩ። ሕጂ ኣፍዓበት ኢኻ ዘለኻ፣ ኣብኡ ተመዲብካ ትሰርሕ ኣለኻ። ከመይ ረኺብካ ሕጂ እቲ ተመሃርካዮን እቲ ስራሕን ከመይ ትረኽቦ ኣለኻ? እቲ ዝተመሃርክዎ ምስቲ ስራሕ ርእዮ ከለኹ ኣብ ኮሌጅ ዝተመሃርክዎ ከምዚ ካብኡ ንላዕሊ ስቲል ኣብ ትምህርቲ ከም ዘለኹ እዩ ዝርድኣና ማለት እዩ። ኣብ ስራሕ ምስ ኣተኻስ መሊስካ ብዙሕ እቲ ፍልጠትካስ እንዳወሰኸ እዩ ዝመጽእ። ሕጂ ኣብ ስራሕ ኮይነሲ መዓት ካብዚ ንላዕሊስ ትምህርቲ ይቐስም ኣለኹ። በዚ ከዓ ምስ ዝተፈላለዩ ሰባት እንዳተራኸብኩ ብዙሕ ለውጥታት እርኢ ማለት እዩ ኣብቲ ዓዲ። ሕጂ እንታይ ይርድኣኒ፣ ንስኻ ኣላ ሓሰን ሳልሕ ኣብ ጉኘ ኢኻ ነርካ። ህዝቢ ጎኘ ከመይ ገይሩ ይናበር፣ ሓረስታይ እንታይ ዓይነት ህይወት ኣለዎ፣ ከመይ ገይሩ ህይወቱ ይመርሕ፣ ብዙሕ ነገራት ትፈልጦ ኣሎ ካብ ንእስነትካ ጀሚርካ ዝዓበኻሉ ማለት እዩ። ሕጂ እውን ኣብ ኣፍዓበት ኢኻ ዘለኻ። እቲ ናይ ህዝቢ ብፍላይ ናይቲ ሓረስታይ መነባብሮን ካልእን ካልእን ሓላፍነት ዝያዳ እዩ ዘሰክመካ። ኣብ ከምዚ ከመይ ኢኻ ትሕዞ ዘለኻ ነዚ ጉዳይ? ከመይ ትርድኦ ኣለኻ ምስ ህይወትካ ብምትእስሳር? እወ፣ ሕጂ ከመይ ኣብ ከምዚ ዓይነት ጉዳይ ወላ ኣብቲ ስራሕ መፂኦም መፁና ከለውስ ከምዚ ናይ ዝግባእ ሰርቪስ ክትገብረሎም፣ ገሊኦም ኣብዚ ዘይርከብ ወላ ኣብቲ ናትና ስቴሽን ዘይርከብ ካብ ካልእ ከምፅኡ መድሓኒት ይኹን ወይ ዝኾነ ትብሎም ከለኻስ እቲ ናቶም ክእለት ብዙሕ የብልናን ገለ እንዳበሉ እንዲዮም ሪፕላይ ዝገብሩልና። ሕጂ ኣብዚኣ ንሕና ወላ ብዝከኣለና ተዓፃፂፍና ብዝኸውን ማለት እዩ፣ በቲ ዘለና ሪሶርስ እንዳተጠቀምና ንዓብዮም ማለት እዩ። በዚ ከዓ ትምህርቲ እንዳሃብና ከመይ ገይሮም ከም ዝከላኸሉ ካብቲ ሕማማት ወላ ይኹን ወይስ ናብ ሕክምና ከይኸድካስ ኣቐዲምካ ነቲ ሕማማት ክትከላኸሎ ከም ዘለኩም ከምኡ እንዳበልና ንምህሮም ማለት እዩ። ኣለ ሓሰን ሳልሕ ሑመድ፣ ኮሮና ስለ ዘሎ እቲ ምምራቕ ከምቲ ናይ ቀደም ኣይኮነን፣ ሕጂ ቁሩብ መልክዑ ቀይሩ ኣሎ እሞ፣ እዚ ብፍላይ ንዓኻን ንወለድኻን ከመይ ዝኣመሰለ ስምዒት ፈጢሩ ኣሎ? ብፍላይ ኣቦኻ ምናልባሽ ንስኻ ጓዋን ተኸዲንካ ኣብ ጎንኻ ኮይኑ ክሰኣል ኩሉ ነገራት ድሌታት ምሃለዎ ነይሩ፣ ግን ኮሮና ነዚ ነገራት ጸይቕዎ ኣሎ እሞ ከመይ ኣረዲእካዮምን ከመይ ተቐቢልካዮን ኣለኻ? እቲ ጉዳይ ብሓፈሻስ ካብቲ መመረቕታ ዝዓቢ ጉዳይ እንድዩ ኸዓ እቲ ጉዳይ በቲ ምኽንያት ዘሎ ማለት እዩ። እቲ ምኽንያት ሲ ወላ ሓንቲ ከመይ ንምንታይ ዘይከውን ኢልካ ዝዛረቦ ኣይኮነን። ከምኡ ስለ ዝኾነ ወላ እቶም ስድራይ ካብኣይ መረዳእታ ዘይኮነስ ባዕሎም ተረዲኦም ተቐቢሎሞ እዮም ማለት እዩ። ወላ ኣነ እውን ወላ ሓንቲ ሽግር የብለን ኣብዚኣ ማለት እዩ። እስከ ሕጂ ብመንገዲ ድምፂ ሓፋሽ ንብምልኦም እቶም ኣብ ናትካ ህይወት ዝለዓለ እታው ንዝነበሮም ንብምልኦም ዮሃና በሎም። ካብ መጀመርያ ንወለደይ ኣምና ዑስማንን ሳልሕ ሑመድ ከመስግኖም ይፈቱ። ካልኣይ ከዓ ሓወቦታተይ ዑስማን ሑመድ ወእብራሂም ሑመድ ወያዕቁብ ሑመድ ንዖም ከዓ ከመስግኖም ይፈቱ። ኩሉ ሻዕ ኣብ ጎነይ ስለ ዝነበሩ። ኣሕዋተይ ከዓ እድሪስ ሳልሕ፣ ከራር ሳልሕ፣ ዓሻ ሳልሕ፣ ፋጥማ ሳልሕ ማለት እዩ። ካልኣይ ከዓ ወዲ ኣኮይ ፈኪ መሓመድ ዳውድ ንኡ ከዓ ሰላም እንዳመስገንክዎ ከዓ ካብኡ ከዓ ደቂ ኣኮይ ሓጅ ሑመድ ዳውድ ንክልቲኦም እዚኦም ከዓ ብዝገበሩለይ ሓገዝ የቐንየለይ እንዳበልክዎም። ካብኡ ከዓ ተወሳኺ መምሃራነይ ብፍላይ ብርሃነ ደበሳይ፣ መምህር ሓምድ እሱ እውን ኣብ ጎነይ ኮይኑ ብዙሕ ስለ ዝሓገዘኒ ክምስግኖ ፈቱ። ካልኣይ ከዓ ሓደ ዓርከይ ዝነበረ ማለት እዩ፣ ካብ ካልኣይ ደረጃ ብሓንሳብ ዝነበርና ማለት እዩ፣ ማጆር ጉዕላይ፣ ንኡ ከዓ ምስጋናን ሰላምታን ክበፅሖ ይምነ። ምስኡ ከዓ ኣብ ኮሌጅ ዝነበሩ ኩሎም የቐንየለይ ክብሎም ይፈቱ። መማህርተይ ዝነበሩ ኣብ ነርሲንግ፣ መዳቕስተይ ከዓ ዝነበሩ በዓል ዓሊ ማሕሙድ፣ ማጅድ ምሳይ ከዓ ኣሎ ሕጂ ኣብ ኣፍዓበት ማለት እዩ። እዚኦም እዮም። ካልኦት ዘይፀዋዕክዎም ከዓ እንተለዉ ኩሎም ምስጋና ይብፅሓዮም እንዳበልኩ የቐንየለይ ክብሎም ይፈቱ። ሕራይ፣ ብጣዕሚ ኢና ነመስግነካ ዓሊ ሓሰን ሳልሕ ሑመይድ ብዛዕባ እቲ ህይወትካ ብምሉኡ ስለ ዝሃብካና ሓበሬታ። እንቋዕ ሓጎሰካ። ቀሊል ኣይኮነን እዚ ረኺብካዮ ዘለኻ፣ ንኹሉ ብድሆታት ሰጊርካ ናብ ከምዚ ዓይነት መደምደምታ ምብጻሕ፣ ራኢኻ ምጭባጥ ቀሊል ኣይኮነን እሞ እንቋዕ ከምዚ ዓይነት ንክትከውን ኣብቅዓካ። ንኣኻን ብፍላይ ድማ ነቦኻን ነዴኻን ነቶም ኣሕዋትካን ኣብ ጎንኻ ብምሉኦም ደው ንዝበሉ ብሽም ሰማዕቲ ድምፂ ሓፋሽ ዮሃና እንቋዕ ሓጎሰኩም ክንብል ንፈቱ። የቐንየልና።